ስለ ዝኣኻኸብካና ክብርን ምስጋናን ንዓኻ ይኹን። ነብርዖን ነብጽሖ ጸሎት ተቐበለልና። እንመሃሮ ቃልካ ድማ እግዚኣብሔር ኣምላኽና ንዓኻ ኣፍሊጡ መገድና ዘትሕዝ ግበረልና። መገድኻ ዘትሕዝ፣ ናባኻ ዘጠምት ግበረልና። ነዚ ብዓለምና ወሪዱ ዘሎ ሕማም ድማ ንስኻ ቀንጥጠልና። ሕሙማን ፈውሰልና፣ ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ኣብ ነፍሲ ዝተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ኣብ ጸባ ንዘለዉ ድማ መሰሮ ፍጠረሎም። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበየ ካህናት ወአበየ ዲያቆናት ቅዱሳን ሣህሉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩሉ ሰማይ እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ዝሓለፈ መሓረና፣ ኣብ ዝመጽእ ድማ ሓልወና፣ ብኣቡን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን ሓሊውናን ኣቕሪብናን ተቐቢልናን ኣማዕቂብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣ ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽና ንልምኖ ኣለና። ንልምኖ ኣለና። ጸልዩ። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ንዓኻ ብምፍራህን ፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእ ጎኒ ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ዘለና ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ። ካብ ኩሉ ክፉእ ኣድሕነና። ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕው ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ራህኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ። ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኾንካ ትርከብ። ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጠይ ኢኻ እትደሊ፣ ኣብ ሕቡእ እውን ጥበብ መሃረኒ። ምእንቲ ክጸርስ ብስምዒት ኣጽርየኒ። ካብ በረድ ክጽዕዱ ሕጸበኒ፣ እተን ዝቐጥቀጣ ኣዕጽምቲ ትሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላክ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ ኣይተግድፈኒ። ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ ክትእልል ክትብለሉ እያ። ጎይታየ፣ ኣፈይ ምስጋናኻ ክነግር፣ ከናፍረይ ክፈት። መስዋእቲ ባህ ኣብለካን እዩ፣ ተዘይኮነስ መቕረብኩልካ ነይረ። ንመስዋእቲ ምሕራር ኣይትበጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካበብያታት ኢየሩሳሌም እውን ንደቕ። ሽዑ መስዋእቲ ጽድቂ፣ ብዝሓርድ መስዋእቲ፣ ምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ክቐርቡልካ እዮም። ምስጋና ንኣብን ንወልድን መንፈስ ቅዱስን ንዘለኣለም ዓለም ኣሜን። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት፣ ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ናይ ጸሎት ዘዘወትር ጸሎት ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። መዝሙር 130። ኦ እግዚኣብሔር፣ ካብ ዓሚቕ ናባኻ ኣእወኹ። ጎይታየ፣ ድምጸይ ስማዕ፣ ኣእዛንካ ናብ ድምጺ ምህልላይ ኣቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጎይታየ፣ መን ደው ክብል እዩ? ግናኸ ምእንቲ ክፈርሁኻ ይቕረታ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋቶም ወጋሕታ ዝጽበዩ ሓለውቲ እወ ሓለፋቶም ወጋሕታ ትጽበዩ ሓለውቲ ነፍሰይ ንእግዚኣብሔር ትጽበየላ። ምሕረት ኣብ እግዚኣብሔር ብዙሕ ምድሓን ከኣ ኣብኡ እዩ እሞ፣ ኦ እስራኤል ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ሕራይ። ብኣልፋቤት ክንከይድ ኢና። ኤልሳቤት መዝሙር 131፣ ሚልካ ኣስገዶም መዝሙር 132፣ ኣነ ጽጋቡ 133፣ ኣይናለም ባየስ 134፣ ኣበባ ሓጎስ መዝሙር 137። እወ፣ ኣበባ ሓጎስ 137፣ እልልታ 138፣ ሃና 141፣ ህይወት 142፣ ኣቦይ ሙሉጌታ 146፣ ሳሚ 147፣ ሳሚ ኤን ማሚ ኢልኩም ዘለኹም፣ ማማ ጽገረዳ 148፣ ተስፋ 148። ይቐጽሉ ንሳቶም። ወንጌል ሉቃስ ምዕራፍ 2 ካብ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ኣመስገነ። ኦ ጎይታይ፣ ነቲ ንኣህዛብ ምግላጥ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ቀጽል ዶክተር። ክፍልታት ጸሎት ኣቦና ኣቦ መርጌታ። ክፍልታት ጸሎት። እንሆ ኣብ ቅድሚ ጽኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን እንቅጥቀጣን ኣለኹ። ግንከ ነፍስየ ገና ኣብ መሬት ትነብር ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሰኒ፣ ኣብ ሞት ከኣ ዝዝክሮ የልቦን። ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ስሒትኪ ተንሲእኺ ናብ መድሓኒኺ ብንስሓ፣ ወኣምላኸይ መሓረንን ኣድሕነኒ እናበልኪ ተማሕጸኒ። ንኣብ ንወልድ ንመንፈስ ቅዱስ ምስጋና ይኹን። ኣሜን። ኣሜን። መዋእል ሰብ ዘይውዳእ ኤልሳቤጥ። ኤልሳቤጥ ሬዲ ኣለኺ? ኣይናለም ባየስ። ኣቤት ኣለኹ። መዋእል ሰብ ዘይውዳእ። እሺ ሕራይ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። መዋእል ሰብ ዘይውዳእ እዛ ዓለም እዚኣ ኸኣ ንዘለኣለም ዝነብር እንተዝኸውንሲ፣ ነብሰይ ንጾር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኺ ካብ ሸለልትነት ከዳዕ ስጋኺ ከሎኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኽና፣ በቲ ኣዝዩ ዘፍርህን ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቕ ብርሃን እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግደስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምዃን ኣፍ ልበይ እናወቓዕኹ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ዘዘልፈኒ ወዘልፈኒ ዘለዓለም ዓለም ኣሜን። ኣሜን። ህይወት፣ ኦ ንጽህቲ ድንግል። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነቲ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዎ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረትን እትልምኒ ኣለይቲ ኣደ ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ሃሌሉያ፣ ሃሌሉያ። ክቕጽል ድየ? ኣሜን፣ ሃሌሉያ። በቃ፣ ኦ ጎይታ፣ ኣበባ ሓጎስ። ኦኬ። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኾነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽና መድሃኒና፣ ኦ ተስፋ ኩላ ወሰናት ምድሪ፣ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነና፣ ተዕቁበና። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረት ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣሜን። ኦ ልኡል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ሙሉ፣ ውዳሴ ስሉስ ቅዱስ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋንን ንምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ነቦ ወልድን መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኣሜን። ኣሜን። እልልታ፣ ኦ ጎይታ። ክሊኦም ሬድዮ ወሊዖም ኣለዉ። እልልታ ኣለኺ ዶ? ኣለኹ፣ ኣለኹ። ኦኬ፣ እልልታ፣ ቀጽልያ። ኦኬ። ኦ ጎይታ ሓጢኣትና ህደገልና፣ ኦ ጎይታ በደልና ኣይትጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማን ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ፣ ነቶም ዝሞቱ ኣቦታትናን ኣዴታትናን ኣሓትናን ኣሓትናን ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ንሕና ኣነ ዘስምዐት ከብል ንኻልኦት እውን። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና ንበል ሓቢርና። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ቅድስት ድንግል ሃና። ሃና ኣለኺ ዶ? ሃና ኣይትሰምዕን ኣለኺ? እሞ ታቴዎስ። ኦኬ። ምስጋና ንቅድስት ድንግል ማርያም። ኦ ቅድስቲ ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ፣ ኣደ ክርስቶስ፣ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣትና ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። መእተዊ ጸሎት ሃይማኖት፣ ማማ ጽገረዳ። ስማዕ ኣለኹ? እወ። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ መድህን ዓለም ስለ ዝወለድክልናን መጺኡኻ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሃኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን እልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት እትህብ ምዃንካ ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ሃሌሉያ። ኣሜን። ሃሌሉያ። ናይ ሃይማኖት ጸሎት ማማ ህድኣት። ማማ ህድኣት ኣይሰማዓና ኣለኺ። ሳሚ ኤንድ ማሚ። እሺ፣ ሰላም ህዝቢ ኣምላክ፣ ከመይ ኣለኹም? ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ፣ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ፣ ዓለም ከይተፈጥረ ምስኡ ህሉ ብዝኾነ ወልደ ኣብ ወልድ ዋህድ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጠረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጢናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳን መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታና መድሓኒናን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት እውን ንኣምን። ትንሳኤ ሙታን ንዘለኣለም ኣለም ዝመጽእ ህይወት ተስፋ ንገብር። ኣሜን። ክብሪ ንኣምላኽ። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት፣ ሰማይ ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓያላት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቅናን ብጀካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልናን ይቕረታን ምሕረትን ግበረልና። እቲ ብድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን፣ ብቑዓት ግበረና። በከመ ምሕረትከ ኣምላክነ ወአኮ በከመ አበሳነ፣ በከመ ምሕረትከ ኣምላክነ ወአኮ በከመ አበሳነ፣ በከመ ምሕረትከ ኣምላክነ ወአኮ በከመ አበሳነ። ሰማያት ትነብር ኣቦና፣ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ኣስተርየልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርህሩህን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ልኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘለካ፣ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቀብ ብቅዱሳን መላእኽትኻ ሓልወና። ናብ ውህደት እምነት ምእንቲ ከነምርሕ፣ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ኣስተርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ። ኣሜን። ዝኸበርኩም ህዝበ እግዚኣብሔር፣ ኣብዚ ሰዓት እዚ ብደሓነ ሰላም ዓቂቡ፣ ኣብዚ ሰዓት እዚ በዚ ቅዱስ ዕላማ ክንጋባእ ቅዱስ ፍቓዱ ስለ ዝኾነልና፣ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹልኹም ናፍቖት ቤት እግዚኣብሔር ኣብ ልብኹም ኮይኑ፣ ነቲ ቅድስቲ ቤተ ክርስቲያን እትህቦ ኣገልግሎት ብኣንቃዕድዎን ብጥብኣትን ንምስታፍ፣ ኩሉ ስራሕኩም ገዲፍኩም፣ እግዚኣብሔር ብዝርእዮ ኣብ ቅድሚ እግዚኣብሔር ደው ኢልኩም ንዘለኹም ኩልኹም ህዝበ እግዚኣብሔር፣ ቅድስቲ ቤተ ክርስቲያን ዕሴተ ጻድቃን ዓስበ ትሑታን ይኽፈልኩም ትብል። ኣሜን። ርሕሩሕ ፈጣሪና ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ጽኑዕ ቤት ማእሰርቲ ዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዝርከቡ ደበሳ ቅዱሳን ይደብሶም። ንዓና ኸኣ ንሰምዖ ቃል እግዚኣብሔር 30ን 60ን 100 ሰናይ ፍረ ኣብ ውሽጠና ክፈሪ፣ እቲ ንሰምዖ ኸኣ ንበረኸት፣ ንጽድቂ፣ ንኣኮቴት ክኾነልና ናይ እግዚኣብሔር ቅዱስ ፍቓድ ይግበረልና። ኣሜን። ከም ፍቓድ እግዚኣብሔር ኣብዛ ቅድስቲ ምሸት እንሪኦ፣ ኣብ ዝሓለፈ ግዜና ምዕራፍ 2 ኢና ጀሚርና ነይርና። እዚ ምዕራፍ 2 ከምቲ ኩላህና ዝረኣናዮ ምስጢረ ስላሴ እዩ ሒዙ ዘሎ ማለት እዩ። ነቶም ዘይነበርና ከም ዝነበርና ክኾነልና፣ ነቶም ዝነበርና ከዓ መዘኻኸሪ ክኾነልና ምዕራፍ 2 ምስጢረ ስላሴ ኢልና። 2.1 ሓቅታት ምስጢረ ስላሴ። ብቓል እግዚኣብሔር መሰረት ሓቅታት ምስጢረ ስላሴ ርኢና። 2.2 ካብ ምስጢረ ስላሴ ነዞም ዝስዕቡ ዓበይቲ ትምህርትታት ንረክብ ኢልና። ስለዚ ነዚኣቶም ኣብ ዝሓለፈ ግዜና ርኢናዮም ነርና ኢና። ሕጂ ከዓ ብድጋሚ ቀዳማይ ምስጢረ ስላሴ ትምህርቲ ኣስተርእዮ እዩ ወይ ትምህርቲ ምግላጽ እዩ። ካልኣይ ምስጢረ ስላሴ ትምህርቲ ኣምልኾ እዩ። ሳልሳይ ምስጢረ ስላሴ ትምህርቲ ድሕነት እዩ። ራብዓይ ምስጢረ ስላሴ ትምህርቲ ሓድነት እዩ። ሓሙሻይ ምስጢረ ስላሴ ትምህርቲ ትሕትና እዩ። ሻድሻይ ምስጢረ ስላሴ ትምህርቲ ተኣዝዞ እዩ። ስለዚ ኣብ ቁጽሪ 2፣ ምዕራፍ 2 ቁጽሪ 2 ወይ 2.2 እዚኦም ሽዱሽተ ዝኾኑ ካብ ምስጢረ ስላሴ ምስ ህይወትና እናተሓሓዝና ክንመሃረሎም ንኽእሉ ዓበይቲ ነገራት ኣቐሚጡ ኣሎ ማለት እዩ። 2.3 ሓድነት እግዚኣብሔር እዩ። ተወሳኺ ጥቕስታት ብዛዕባ ሓድነት እግዚኣብሔር። 2.4 ሰለስትነት እግዚኣብሔር። ኣብዚ በጺሕና ነርና ማለት እዩ። ከም ፍቓድ እግዚኣብሔር 2.5 ኣምላኽነት ኢየሱስ ክርስቶስ ኢና ክንርኢ ማለት እዩ። ክሳብ እዚ ቁጽሪ 2.5 ዘሎ ኣብ ዝሓለፈ ግዜና ርኢናዮ ዝነበርና፣ ነቶም ዘይነበርና ንኣፍልጦ፣ ነቶም ዝነበርና ኸዓ ንመዘኻኸሪ እየ ክደግሞ ጸኒሐ። 2.5 ኣምላኽነት ኢየሱስ ክርስቶስ እዩ። እቲ ካልኣይ ኣካል ናይ ስላሴ እግዚኣብሔር ወልድ ድማ ወዲ ኣምላኽ ወይ ናይ ኣብ ውሉድ ተባሂሉ ይጥቀስ። መለኮታዊ ባህሪ፣ መለኮታዊ ክብሪ፣ መለኮታዊ ስልጣን ከም ዘለዎ ኣብ ቅዱሳት መጻሕፍቲ ብዝርዝር ተገሊጾም እዮም። እምበኣር ኢየሱስ ክርስቶስ ምስ በለ ወዲ ኣምላኽ ምዃኑ፣ ኢየሱስ ክርስቶስ ምዃኑ ንምግላጽ እዞም ዝስዕቡ ኣርእስታት መምስ ምዕራፎም ተቐሪቦም ኣለዉ ትብል። እቶም መጽሓፍ ሒዝና ዘለና ኢየሱስ ክርስቶስ ምስ በልና ፍጹም ኣምላኽ ምዃኑ ትብል ማለት እዩ። ንምግላጽ እዞም ዝስዕቡ ኣርእስቲ መምስ ምዕራፎም ቀሪቦም ኣለዉ። ስለዚ ወልደ ኣብ በመለኮቱ ወልደ ማርያም ብትስብእቱ ክልተ ልደት ብተዋህዶ ከበረ ኢላ ቅድስቲ ቤተ ክርስቲያን እቲ ቅዱስ እምነት ትገልጽ። ወልደ ኣብ ብመለኮቱ ወልደ ማርያም ብትስብእቱ ክልተ ልደት ብተዋህዶ ከበረ። እምበኣር ኢየሱስ ክርስቶስ ፍጹም ኣምላኽ ምዃኑ ንምግላጽ እዞም ዝስዕቡ ኣርእስታት መምስ ምዕራፎም ቀሪቦም ኣለዉ። ቀዳማይ ፍጹም ኣምላኽ እዩ። እንተወሓደ እቶም ቀዳሞት ሰለስተ ጥቕስታት መጽሓፍና ገንጺልና ከነጽንዕ ከነንብብ ከለና እንተወሓደ ዘፍጥረት 32:30፣ ዘፍልጠት 2 ካብ 2 ክሳብ 6፣ ዘፍጥረት 24 ካብ 9 ክሳብ 10 ዘሎ እንተወሓደ ሰለስተ ጥቕስታት ኣመሳኺርና ንሓልፎ። ትኽክል እቲ ተገሊጹ ዘሎ ከም ቃል እግዚኣብሔር ምዃኑን ዘይምዃኑን ባዕላና ከነረጋግጽ ኣለና ማለት እዩ። ካልኣይ መለኮታዊ ባህርያት ይውንን። መን? ኢየሱስ ክርስቶስ መለኮታዊ ባህርያት ይውንን። እዚ ባህሪ እዚ ንሓደ ኣካል ካብ ካልእ ኣካል ይፈልዮ። መለኮታዊ ባህሪ ኣብ መለኮት ጥራይ ይርከብ። ሰብ ሰብ ዘብሎ ባህሪ ይውንን፣ ካብ እንስሳ ድማ ዝፈልዮ ባህሪ ይውንን። መለኮታዊ ባህሪ ድማ ኣብ ክልተ ይምቀል። ዝምቀል ባህሪን ዘይምቀል ባህሪን። እቲ ዝምቀል ማለት ንሕና ደቂ ሰባት ንካፈሎ ባህሪ፣ ኣምላኽ ንኣብነት ቅድስና፣ ጽድቂ፣ ፍቕሪ ክኸውን ከሎ፣ እቲ ዘይንምቀሎ መለኮታዊ ባህሪ ድማ ኩሉ ፈላጥነት፣ ኣብ ኩሉ ቦታ ምህላው ወዘተ ኣምላኽ ጥራይ ዘለዎ ባህሪ እዩ። እዚ ሕጂ ንዝርዝሮ ካብቲ ዘይምቀል ባህርያት መለኮት እዩ። ካብቶም እግዚኣብሔር ክንመስሎ ንኣብነት ሰለስተ ጠቒሱ ኣሎ። ንኣብነት ቅድስና ኢሉ፣ ኣነ ቅዱስ እየ እሞ ንስኻትኩም ከኣ ቅዱሳን ኩኑለይ ዝብል እግዚኣብሔር እዚ ክንበጽሖ ዝፈቐደልና፣ በቲ እግዚኣብሔር ዝሃበና ጸጋ ቅዱሳት ክንከውን ከም ዘኽእለና፣ ከምቲ ዝጸዋዒኹም ጻድቕ ዝኾነ ንስኻትኩም እቲ ጽድቂ ዝገብር ከኣ ካብ ኣምላኽ ዝተወልደ እዩ። ከምቲ ኣነ ዘፍቀርኩኹም ንስኻትኩም ነንሕድሕድኩም ክትፋቐሩ ትእዛዝ ሂበኩም ኣለኹ። እዚ እቲ ክንመስሎ ዘለና እዩ። እቲ ሰብ ክመስሎ ዘይክእል፣ ክኾኖ ዘይክእል፣ ብሰብኣውነቱ ክኾኖ ዘይክእሉ በጀካ ንኣምላኽ እንተዘይኮይኑ ኸኣ መለኮታዊ ባህሪ ኣምላኽ ዝበሃሉ ፍጡር ክመስሎም ዘይክእል ቀዳማይ ዘለኣለማውነት፣ እግዚኣብሔር ዘለኣለማዊ እዩ። ዘለኣለማዊ ንጉስ፣ ዘለኣለማዊ ኣምላኽ፣ ዘለኣለማዊ ፈራዲ፣ ዘለኣለማዊ ሓቀኛ፣ ዘለኣለማዊ መጋቢ ንብሎ መጀመርታን መወዳእታን ዘይብሉ ዘለኣለማውነቱ ካብ ማንም ዘይተቐበሎ፣ ማንም ከኣ ከሕድጎ ዘይክእል እዚ ባህሪ እዚ እዩ ማለት እዩ። ስለዚ ኣብ ነፍሲ ወከፍተን ጥቕስታት ግዜ ጌርና እንተወሓደ ሰለስተ ጥቕሲ። ንምንታይ ኢና ሰለስተ ጥቕሲ ንጠቅስ? እስመ በስምዐ ክልኤቱ ወሰለስቱ ይቀውም ኩሉ ነገር። ኩሉ ነገር ብክልተ ወይ ብሰለስተ ምስክርነት ይቀውም ስለ ዝብል ኢና ነዚ ንሪኦ ማለት እዩ። ምስክርነት ከነቕርብ ከለና ብዝተኻእለ መጠን ሓደ ካብ ብሉይ ኪዳን፣ ክልተ ካብ ሓዲስ ኪዳን ተተኻኢሉ ማለት እዩ። ከነመሳኽሮ፣ ምኽንያቱ እቲ ኣብ ብሉይ ኪዳን ዝነበረ ትንቢት ኣብ ሓዲስ ኪዳን ይፍጸም ስለ ዘሎ፣ ዝያዳ ኣብ ብሉይ ኪዳን ከመይ ተጠቒሱ ነይሩ ሓንቲ ምስ ረኣና፣ ክልተ ኣብ ሓዲስ ኪዳን እንተርኢና፣ ዝያዳ ነቲ መልእኽቲ ርዱእን ብሩህን ኮይኑ ይገልጸልና ማለት እዩ። ስለዚ ዘለኣለማውነት፣ ክልተ፣ ኩሉ ዝፈልጥ ባህሪ ክርስቶስ ማለት እዩ። ጎይታና የሱስ ክርስቶስ ዘለኣለማዊ እዩ። ጎይታ የሱስ ክርስቶስ ኩሉ ዝፈልጥ እዩ እንዳበልና ተደጋጋሚ ቃል ስለ ዝኾነ እዩ ብዘይጸሓፎ። ሰለስተ፣ ኣብ ኩሉ ቦታ ኣብ ሓደ እዋን ዝርከብ። ኣርባዕተ፣ ኩሉ ዝኽእል። ሓሙሽተ፣ ዘይልወጥ። እዚኣቶም እቶም ኣምላኻዊ ባህሪ ሰብ ወይ ዝኾነ ፍጡር ክመስሎም ካብ ዘይክእል ካብቶም ብዙሓት ንኣብነት ሓሙሽተ ጠቒሱ ኣሎ። ካብቶም ብጸጋ ክንመስሎም ዝፈቐደልና ኸኣ ቅድስና፣ ጽድቂ ዝኣመሰሉ ገሊጹ ኣሎ ማለት እዩ። ሰለስተ፣ መለኮታዊ ግብርታት ይገብር። ኢየሱስ ክርስቶስ መለኮታዊ ባህርያት ይገብር እዩ። ስለዚ ነቶም ከም ኣተዓባብያ ሰብ ዓብዩ ኣብ ቤት መቕደስ ከም ታራ ተማሃራይ ክርእይዎ ከለዉ እንታይ እዩ ዝብሎም ነይሩ? ንዓይ እኳ እንተዘይኣመንኩም ንግብረይ እመኑ። ስለዚ መለኮታዊ ግብርታት ይገብር። መለኮታዊ ግብሪ ዘይብሉ መለኮት ተባሂሉ ኣይጽዋዕን። ዘይፈጠረ ፈጣሪ ኣይበሃልን እዩ። ኢየሱስ ክርስቶስ መለኮታዊ ግብሪ ከም ዝገበረ ዝሕብሩና ክፍልታት ተዘርዚሮም ይርከቡ። ቀዳማይ፣ ንኹሉ ፍጥረት ፈጠረ። ንኹሉ ፍጥረት ፈጠረ። ኣብ ናይ ዓርቢ ጉባኤና ኩሉ ብእኡ ኾነ፣ ካብቲ ዝኾነ ዘበለ ኸኣ ብዘይ ብኡ ዝኾነ የልቦን። ኣብ ጸሎተ ሃይማኖትና እውን ከም መሰረት እምነት ኣቦታት ኣቐሚጦም ኣለዉ ማለት እዩ። ኩሎም እዞም ኣብዚ ተጠቒሶም ዘለዉ ጥቕስታት ጎይታ የሱስ ክርስቶስ ፈጣሪ ኩሉ፣ ፈጣሪ ምዃኑ ዝገልጹ እዮም ማለት እዩ። ቁጽሪ 2፣ ንኣድማስ ይገዝእ። ንኣድማስ ይገዝእ። ቁጽሪ 3፣ ምዉታን የተንስእ። ቁጽሪ 4፣ ንሓጢኣት ይቕረ ይብል። ቁጽሪ 5፣ ዘለኣለማዊ ህይወት ይህብ። ቁጽሪ 6፣ ንዓለም ይፈርድ። ቁጽሪ 7፣ ንኹሉ ብሓይሊ ቃሉ ይጸውርን ይዕቅብን። ዘይሽየም፣ ማንም ዘይስዕሮ፣ ናይ ባህሪ ዘለኣለማዊ ንጉስ እዩ። ቁጽሪ 9 መድሓኒ ተበጃዊ ከሓሲ እዩ። እዚኣ ቁጽሪ 9 ደጊምና ክንሕዛ። ጎይታ የሱስ ክርስቶስ መድሓኒ፣ መድሓኒ ዓለም ንብሎ ዘለና ተበጃዊ፣ ተበጃዊ ኣብ ክንዳና መስቀል ውዒሉ ንሕና ክንሞቶ ዝግባኦ ሞት፣ ንሕና ክንቅጽዖ መቕጻዕቲ ስለ ዝተቐጽዓልና ኣብ ክንዳና ተበጃዊ እዩ። ሳልሳይ ከኣ ከሓሲ እዩ። ከሓሲ ሰብ ብገንዘቡ ብንብረቱ ክኽሕሰካ ክእል እዩ። ንሱ ግን ህይወቱ ከፊሉ ብህይወቱ ስለ ዝኸሓሰና ጎይታ የሱስ ክርስቶስ መድሓኒ እዩ፣ ተበጃዊ እዩ፣ ከሓሲ እዩ። መድሓኒ። እቲ መልኣኽ ድማ እንሆ ሎሚ መድሓኒ ኣብ ዓዲ ዳዊት ተወሊድልኩም ስለ ዘሎ ንሱ ኸኣ ክርስቶስ ጎይታ እዩ። ንኹሉ ህዝቢ ዝኸውን ዓቢ ሓጎስ እበስረኩም ኣለኹ እሞ ኣይትፍርሁ እዩ። ኣብ ብሉይ ኪዳን መድሓኒኻ ተበጃዊኻ መጽእ ኣሎ፣ መድሓኒኻ እናበለ ይገልጽ ነይሩ። እቲ መልኣኽ ግን ኣብ ቤተልሔም ጎይታ የሱስ ክርስቶስ ምስ ተወልደ፣ እዚ ብስራት እዛ ሎሚ መድሓኒ ኣብ ዓዲ ዳዊት። ስለዚ ቤተ ክርስቲያን እንታይ ኢላ እያ ትጽውዖ? መድሃኔ ዓለም፣ መድሓኒ ዓለም፣ መድሃኔ ዓለም። እዚ ቤተ ክርስቲያንና ትጽውዓሉ ስም እዩ ማለት እዩ። ሉቃስ ምዕራፍ 2 ካብ 10 ክሳብ 11። ተበጃዊ፣ ንሱ ብሰሪ ሓጢኣትና በጃ ተዋህበ፣ ስለ ጽድቅና እውን ተንስአ። ሮሜ 4:25። ካብተን ብዝተኻእለ መጠን ክንዝክሮ ዘለና መዓልታዊ ብዘይ ተበጃዊና ኢና ክንብል ከለና፣ ንሱ ብሰሪ ሓጢኣትና በጃ ተዋህበ፣ ካብ መስቀል፣ ካብ መከራ መስቀል ክሳብ ትንሳኤ ዘሎ ማለት እዩ። ንሱ ብሰሪ ሓጢኣትና በጃ ተዋህበ፣ ስለ ጽድቅና እውን ተንስአ። ብዙሕ ኣብ ብሉይ ኪዳን ኣብ ሓድሽ ኪዳን ቁጽሪ ዘይብሉ ጥቕስታት ኣሎ። ሓሓንቲ ጥቕሲ ኣቐሚጡ ኣሎ ማለት እዩ። ንሱ ብሰሪ ሓጢኣትና በጃ ተዋህበ፣ ስለ ጽድቅና እውን ተንስአ። ከሓሲ፣ እንሆ ቀልጢፈ መጽእ ኣለኹ፣ ንነፍሲ ወከፍ ከከም ግብሩ ክፈድዮ ኸኣ ዓስበይ ምሳይ እዩ። ራእይ ዮሃንስ ምዕራፍ 2 ቁጽሪ 12፣ ከምኡውን ስዒቦም ጥቕስታት ኣለዉ። እንሆ ቀልጢፈ መጽእ ኣለኹ፣ ንነፍሲ ወከፍ ከከም ግብሩ ክፈድዮ ኸኣ ዓስበይ ምሳይ እዩ። ቁጽሪ 4፣ መለኮታዊ ክብሪ ናይ ባህርዩ እዩ። ፍጡራት ንኽብሪ ብጸጋ ካብ ኣምላኽ ወይ ካብ ካልእ ክጽበይዎ ከለዉ፣ ንሱ ግን ክብሪ ናይ ባህርዩ እዩ። ክብሪ ከም ዝግብኦ ባዕሉ ገለጸ። ክልተ፣ ኣብ ሰማያትን ኣብ ምድርን ኣብኣታቶም ዝነብር ኩሉን ይመልኽ እዩ። ቁጽሪ 3፣ ብገዛእ ስልጣኑ ካብ ሙታን ተንሲኡ። ካልኦት ካብ ሙታን ዝተንስኡ በዓል ኣልኣዛር ርኢና ኢና። ብሓይሊ ጎይታ የሱስ ክርስቶስ ተንሲኦም። ኣብ ብሉይ ኪዳን እውን ወዲ እታ መበለት ናይ ሰራጵታ፣ ወዲ እታ ሹናማዊት ዝተንስኡ ብጸሎት ነቢ ኤልሳእ ኣለዉ። ጎይታና የሱስ ክርስቶስ ግን ብገዛእ ስልጣኑ ተንሲኡ። ቁጽሪ 4፣ ምእንትኡ ዝንበረሉ ኣምላኽ እዩ። ምእንትኡ ዝንበረሉ ኣምላኽ እዩ። ካልኣይ ቆሮንቶስ 5፣ ቁጽሪ 5፣ 15፣ የቐንየለይ ኣቦና። ካልኣይ ቆሮንቶስ 5:15፣ እቶም ዘለዉ ንዕኡ እምበር ንገዛእ ርእሶም ምእንቲ ከይነብሩስ፣ ንሱ በጃ ኩላቶም ተዋህበ ዝብል ጥቕሲ ሒዙ ኣሎ ማለት እዩ። ምእንትኡ ዝንበረሉ ኣምላኽ እዩ። ቁጽሪ 5፣ ንህዝቡ ንገዛእ ርእሱ ብደሙ ዘጥረየ። ኩሉ ግዜ በደሙ ክቡር ቤዘወነ ኣኮ ብወርቂ ሃላፊ ዘተቤዘወነ ንብሎ። ንህዝቡ ብገዛእ ርእሱ ብደሙ ዘጥረየ። ንህዝቡ ንገዛእ ርእሱ ብደሙ ዘጥረየ እዩ። ቁጽሪ 6፣ ብመለኮታዊ ባህሪኡ ከም ኣቦ ዝምለኽን ዝእመንን ኣምላኽ እዩ። ኣብ ብዙሕ ግዜ ኣቦይ ካባይ ይዓቢ ክብል ከሎ፣ ንሰብኣዊ ባህሪ ክኸውን ከሎ፣ ኣነን ኣቦን ሓደ ኢና። ክብል ከሎ ብመለኮታዊ ባህሪ ከም ኣቦ፣ ከምቲ ነቦ ስልጣን ዘለዎ ንወዲ እውን ስልጣን ኣለዎ። ከምቲ ኣብ ንምዉታን ዘተንስኦም ወዲ እውን ንምዉታን የተንስኦም እናበለ ይገልጽ ማለት እዩ። መለኮታዊ ባህሪ ከም ኣቦ ዝምለኽን ዝእመንን ኣምላኽ እዩ። ቁጽሪ 7፣ ብኣእምሮ ሰብ ክብጻሕ ዘይክእል ልክዕ ከም ኣቦ ረቂቕ እዩ። ዋላ ኣቦታትና ሃዋርያት 3 ዓመትን 3 ወርሕን ኣብ ዝሓደሮ እናሓደሩ ብዝወዓሎ እናወዓሉ ምስኡ እንተነበሩ እኳ በቲ ሰብኣዊ ባህሪ እምበር በቲ መለኮታዊ ስራሕ ዝሰርሖ ክበጽሕዎ ኣይክእሉን እዮም። ስለዚ ከም ዝደቀሰ ሰብ ካብ ጃልባ ነቕኒቖም ከተስእዎ ከለዉ፣ ምስ ነቕሐ ንማዕበላትን ንባሕርታትን ክግስጽ እሞ ጸጥ ኢሎም ክሃድኡ ከለዉ፣ ባሕርታትን ማዕበላትን ዝእዘዝዎስ እዚ መን እዩ እናበሉ ይግረሙ ነይሮም፣ ደቀ መዛሙርቱ ከይተረፉ ማለት እዩ። ስለዚ ብኣእምሮ ሰብ ክብጻሕ ዘይክእል ልክዕ ከም ኣቦ ረቂቕ እዩ። ኣብ ደብረ ታቦር ኣብቲ እምባ ክብሩ ክገልጸሎም ከሎ ከም በድኒ፣ ከም ዝሞተ ሰብ ከም ዝኾኑ ዋላ ሓንቲ ክርድኡ ከዘስተውዕሉ ከም ዘይነበሩ እዩ። ስለዚ ብኣእምሮ ሰብ ክብጻሕ ዘይክእል ልክዕ ከም ኣቦ ረቂቕ እዩ። ሻሙናይ፣ ልክዕ ከም ኣቦ ናይ ጸጋ ምንጪ እዩ። ኣቦ ናይ ጸጋ ፈልፋሊ፣ ናይ ጸጋ ህይወት እዩ። እግዚኣብሔር ወልድ ኸኣ ናይ ጸጋ ፈልፋሊ እዩ። ቁጽሪ 9፣ ልክዕ ከም ኣቦ ጎይታ ሰንበት እዩ። ስለዚ ሰዓር ሰንበት እዩ፣ ሰንበት ኣየኽብርን እዩ። ናይ ሙሴ እንተ ዝኸውን፣ ናይ ኣምላኽ እንተ ዝኸውን ሰንበት መኽበረ ነይሩ። እዚ ግን ሰዓር ሰንበት እዩ፣ ሓደ ካብቲ ዝተኸሰሰሉ እዩ። ስለዚ ጎይታ የሱስ ክርስቶስ እንታይ ኢልዎም? ወዲ ሰብ ጎይታ ሰንበት እዩ። ንጎይታ ንሰንበት ዕረፍቲ ዝፈጠረን ንሰንበት ደቂ ሰብ ከዕርፉላ ዝኣዘዘን ንሱ ምዃኑ ገለጸሎም። ቁጽሪ 10፣ ልክዕ ከም ኣቦ ወናኒ ናይ ኩሉ ነገር እዩ። ከምቲ ኣቦ ንኹሉ ዝውንን፣ ጎይታ የሱስ ክርስቶስ ከኣ ንኹሉ ይውንን። ቁጽሪ 11፣ ምስ ኣቦ ማዕረ ክብሪ ኣለዎ። ኣነን ኣቦን ሓደ ኢና እዩ። ቁጽሪ 12፣ ልክዕ ከም ኣቦ ንመንፈስ ቅዱስ ይልእኽ እዩ። ቁጽሪ 13፣ ምስ ኣቦ ሓደ እዩ። ቁጽሪ 14፣ ሓደን እንኮን ወዱ ነቦ እዩ። ስለዚ እንኮ ወዱ ነቦ ማለት እዩ። እቲ ሓደ ወዱ ዝብል ኣግሃዶ ይብል፣ ኣብ ቋንቋ ትግርኛ ግን ሓደ ኢልካ ክልተ ትብል ኢኻ፣ እንኮ ኢልካ ግን ክልተ ኣይትብልን ኢኻ ማለት እዩ። ዝያዳ እቶም ቋንቋ ትፈልጥዎ ነታ እንኮ ትጥቀሙላ፣ እንኮ ወዱ ነቦ። ኣብዛ ኣርእስቲ እዚኣ ሓደ ወዱ ዝብል ኣብ ብዙሕ ኣለና። ኣብዛ ኣርእስቲ እዚኣ ግን እንኮ ወዱ ነቦ። እንድሕር ክልተ ወይ ሰለስተ ክትብል ዘይትኽእል ኮንካ ኢኻ ንእንኮ ትብል ቃል ንጥቀመላ ማለት እዩ። ስለዚ ኣብቲ ምሳሌ እንኮ ከም ሓሙስ ይብሉ። ምኽንያቱ ሰንየ ሰሉስ፣ ዓርበ ረቡዕ፣ ቀዳመ ሰንበት ስለ ዝብሉ፣ ሓሙስ ኢልካ ካልኣይ ስለ ዘይትብል እንኮ። ስለዚ እታ ሓደ ትብል ምልክት ንግበረላ ማለት እዩ። እንኮ ወዱ ነቦ እዩ። እቲ ምዱብ ምኽሪ እነግር ኣለኹ። እግዚኣብሄር በለኒ፣ ንስኻ ወደይ ኢኻ፣ ኣነ ሎሚ ወለድኩኻ። እዚ ኣብ መዝሙር ዳዊት ዝነበረ ትንቢት ክኸውን ከሎ፣ ቅድሚ 700 ዓመት ቅድሚ ልደተ ክርስቶስ፣ ሕፃን ተወሊዱልና፣ ወዲ ተዋሂቡና እዩ እሞ፣ እቲ ግዝኣት ኣብ መንኩቡ እዩ። ሕጂ ሕፃን ክውለደልና እዩ ኣይኮነን ዝብል። ትንቢት ኢሳያስ ደረቕ ሓዲስ ይብልዎ። መተርጉማን ቅድስቲ ቤተ ክርስቲያን ንትንቢት ኢሳያስ እንታይ ይብልዎ? ደረቕ ሓዲስ። ደረቕ ሓዲስ። ምኽንያቱ ክውለደልና እዩ ኣይኮነን ዝብል፣ ሕፃን ተወሊዱልና ኣሎ። ልክዕ ኣብ ቤተልሔም ከም ተወልደ፣ ኣብ ቤተልሔም ከም ዘሎ ኮይኑ ይርእዮ ስለ ዝነበረ፣ ሕፃን ተወሊዱልና፣ ወዲ ተዋሂቡና እዩ እሞ፣ እቲ ግዝኣት ኣብ መንኩቡ እዩ። ስሙ እውን ግሩም መካር፣ ብርቱዕ ኣምላኽ፣ ኣቦ ዘለኣለም፣ መስፍን ሰላም ክስመ እዩ። ስለዚ ኢሳያስ 9 ቁጽሪ 6 ከኣ ብዝተኻእለ መጠን ንጎይታ የሱስ ክርስቶስ ፍጹም ገይሩ ዝገልጸልና ጥቕሲ ስለ ዝኾነ፣ ስሙ ግሩም፣ ግሩም እምግሩማን እናበለት እያ ቅድስቲ ቤተ ክርስቲያን ትጽውዖ። ስሙ ግሩም መካር፣ ብርቱዕ ኣምላኽ፣ ኣቦ ዘለኣለም፣ መስፍን ሰላም ክስመ ኢሉ ሓሙሽተ ኣርእስታት ኣቐሚጡ ኣሎ። ሓደ እኳ ንኣምላኽ ዝረኣዮ የልቦን፣ እቲ ኣብ ሕቑፊ ኣቦኡ ዘሎ ሓደ ወዲ ንሱ ኣግሃዶ። ዮሃንስ 1:18። ቁጽሪ 15 ጎይታ ኩሉ እዩ። ጎይታ ሰንበት እዩ። ጎይታ የሱስ ክርስቶስ ጎይታ ኩሉ እዩ። ስለዚ ኢና ጎይታና ዘይኮነስ ጎይታ ንብሎ ማለት እዩ። ጎይታ ኢየሱስ ክርስቶስ። ቁጽሪ 16 ጎይታ ጎይቶትን ንጉስ ነገስታትን እዩ። ስለዚ ኣብ ብሉይ ኪዳን ንጉስ ናቡከደነጾር እውን እቲ ነቢይ ዳንኤል እቲ ሕልምታት ምስ ተርጎመሉ እንታይ ኢልዎ? ዳንኤል፣ ንስኻ እኳ ነዚ ክትገልጾ ካብ ከኣልካስ፣ ብሓቂ ኣምላኽኩም ጎይታ ጎይቶትን ንጉስ ነገስታትን ገላጽ ምስጢራትን ኢሉ ገሊጽዎ እዩ። ቁጽሪ 17 ኣምላኽ ሓቂ እዩ። ሓቀኛ ኣምላኽ እዩ። ቁጽሪ 18 ስሙ ዘድሕን ልዕል ዝበለ ስም ኣምላኽነት እዩ። ኢየሱስ ክርስቶስ፣ ኣማኑኤል፣ ኣዶናይ፣ እዚ ናይ ትስብእቲ ስሙ ክኾን ከሎ ስሙ ዘድሕን ልዕል ዝበለ ስም ኣምላኽነት እዩ። 19 ልኡኻት ክልእኽ ዝኽእል እዩ። ቁጽሪ 20 ፍጥረት ንኽብሩ ንዕኡ ክብል እዩ ተፈጢሩ። ቁጽሪ 21 ጓሳ ኣምላኽ፣ ጓሳይ ኣምላኽ እዩ። የሱስ ክርስቶስ ጓሳይ ኣምላኽ እዩ። ኣነ ሕያዋይ ጓሳ እየ። ሕያዋይ ጓሳ ኸኣ ብኣፍ ደገ ይኣቱ፣ ነባጊዑ ኣብ ልሙዕ ሻኻ የውዕለን፣ ጽሩይ ማይ የስትየን፣ ተኹላ እንተ ረኣየ ኸኣ በጃ ይሓልፈለን ኢሉ ኣብ ዮሃንስ 10 ኣንቀጸ ኣባግእ እያ ትብሎ ቅድስቲ ቤተ ክርስቲያን ነዚ ምዕራፍ እዚ ብኸምዚ ገይሩ ብፍጹም ገሊጽዎ ኣሎ ማለት። ቁጽሪ 22 እግዚኣብሔር ጎይታ ሰራዊትን ከውሒ መንሳታትን እዩ። እግዚኣብሔር ጎይታ ሰራዊትን ከውሒ መንሳተትን እዩ። ከውሒ መንሳተትን ክብል ከሎ ነቶም ዘይቅበልዎ፣ ነቶም ዘይኣምንዎ፣ ነቶም ኣንጻሩ ዝኸዱ እዩ። ስለዚ ነቶም ዝቕበልዎን ዝእዘዝዎን ግን ናይ ህይወት ከውሒ ምዃኑ እዩ ዝገልጽ ማለት እዩ። ነደቕቲ ዝነዓቕዎ ንሱ ርእሲ መኣዝን ኮነ። እቲ ነደቕቲ ዝነዓቕዎ እምኒ እዩ። 23 ቀዳማይን ዳሕራይን እዩ። ኣልፋን ኦሜጋን ዝብል ብቋንቋ ጽርኢ ወይ ግሪኽ። ኣልፋ ማለት ቀዳማይ ፊደል፣ ኦሜጋ ኸኣ መወዳእታ ፊደል ናይ ቋንቋ ግሪኽ ወይ ቋንቋ ጽርኢ እዩ። ስለዚ ቀዳማይን ዳሕራይን፣ ኣብ ሓዲስ ኪዳን ከኣ ኣነ ኣልፋን ኦሜጋን እየ ዝብል፣ ቀዳማይን ዳሕረዋይን፣ መጀመርታ ዘይብሉ፣ ዳሕረዋይ መወዳእታ ኸኣ ዘይብሉ ማለት እዩ። ቁጽሪ 24 ካብ ላዕሊ ዝመጸ ልዕሊ ኩሉ እዩ። ካልኦት በዓል ኤልያስ፣ በዓል ሄኖክ ንሰማይ እንተዓረጉ እኳ ምድራውያኖም ካብ ምድሪ ዝተፈጥሩ እዮም። ንሱ ግን ካብ ላዕሊ ዝመጸ ልዕሊ ኩሉ እዩ። ቁጽሪ 25 ጽድቅና እዩ። ጎይታ የሱስ ክርስቶስ ጽድቅና እዩ። ቁጽሪ 26 ጎይታ የሱስ ክርስቶስ ጎይታ ክብሪ እዩ። ጎይታ የሱስ ክርስቶስ ጎይታ ክብሪ እዩ። ቁጽሪ 27 ዮሃንስ መጥምቕ መገዱ ጎደና እግዚኣብሔር ዘቕንዓሉ። ማለት ንስኻ መን ኢኻ ምስ በልዎ፣ ኣነ እቲ ድምጺ ቀቅድሚ ጎይታ ዝእውጅ ድምጺ ዝነግር እየ። ኣነ ክትሕት ንሱ ልዕል ክብል ይግባእ። እሱ ሰማያዊ ኣነ ምድራዊ እየ ኢሉ ጎይታና የሱስ ክርስቶስ 6 ወርሒ ዝኣክል መንግስቲ ኣምላኽ ቀሪባ ኣላ እሞ ሓጢኣትኩም ኣሚንኩም ተነስሑ፣ ክርስቶስ መጽእ ኣሎ፣ መድሓኒ መጽእ ኣሎ፣ ዘበነ ድሕነት ዘበነ ምሕረት በጺሑ፣ ኣብ ቀራንዮ ድሕነት ክፍጸም እዩ እንዳበለ ንንስሓ 6 ወርሒ ናይ ንስሓ ጥምቀት ኣጥሚቑ፣ ኣብ መወዳእታ ኸኣ ንጎይታ የሱስ ክርስቶስ ኣጥሚቕዎ። ዮሃንስ መጥምቕ መገዱ ወይ ጎደና እግዚኣብሔር ዘቕንዓሉ። ቁጽሪ 28 መለኮታዊ ቃል እዩ። ሰማይን ምድርን ክሓልፍ እዩ፣ ቃለይ ግን ኣይሓልፍን እዩ ክብል ከሎ፣ ጎይታ የሱስ ክርስቶስ መለኮታዊ ቃል እዩ። ምክንያቱ እቲ ቃል ብቕድሙ ነበረ፣ እቲ ቃል ኣብ ኣምላኽ ነበረ፣ እቲ ቃል ኣምላኽ ነበረ። ኩሉ በቲ ቃል ኮነ፣ ብዘይክኡ ካብቲ ዝኾነ ዋላ ሓደ ዝኾነ የልቦን። ቁጽሪ 29፣ ንዕኡ ዝረኣዮ ነቦ ይርእዮ። እቲ ንዓይ ዝረኣየ ነቦ ረኣየ። ብኣምላኽነታዊ ባህርዩ ንእግዚኣብሔር ኣቦ ክንሪኦ ስለ ዘይንኽእል፣ እቲ ንዓይ ዝረኣየ ነቦ ረኣየ። ሃዋርያ ፊልጶስ ነቦ ኣርእየና እሞ ይኣኽለና ኢሉ ስለ ዝሓተቶ፣ እቲ ናይ ፊልጶስ ሕቶ ናይ ኩላህና ሕቶ ምዃኑ ንኹሉ ጎይታ የሱስ ክርስቶስ መሊሱ። ኣብ ዮሃንስ 14:9፣ ኩሉ ሰብ ከምቲ ነቦ ዘኽብሮ ገይሩ ንወዲ ምእንቲ ከኽብሮስ፣ ፍርዲ ንወዲ ሃቦ እምበር፣ ኣቦ ንሓደ እኳ ኣይፈርድን እዩ። እቲ ንወዲ ዘየኽብሮ፣ ነቲ ዝለኣኸ ኣብ እውን ኣየኽብሮን እዩ። ዮሃንስ 2:22 ክሳብ 23። ኣነን ኣቦን ሓደ ኢና። ዮሃንስ 10:30። ቁጽሪ 30 የማልድ እዩ። ሮሜ 8:26፣ ኣንቃዕደወ ሰማየ ኀበ አቡሁ ወአስተምሀረ ወላዲሁ ወአማኅፀነ አርዳኢሁ ከመ ይዕቀቦሙ እምኵሉ እኩይ፣ ባረከ እንዘ ቡሩክ ውእቱ ወፈተተ እንዘ ቅዱስ ውእቱ እዩ። ቅዳሴ ማርያም ቁጽሪ 103፣ ናብ ሰማይ ናብ ኣቦኡ ቅንዕ ኢሉ ረኣየ፣ ንናይ ባህሪ ወላዲኡ እውን ማለደ። ንደቀ መዛሙርቱ ኸኣ ካብ ኩሉ ክፉእ ምእንቲ ክሕልዎም ሓደራ ሃበ። ዮሃንስ 17:11ን 12ን። ብሩኽ ክንሱ ባረኸ፣ ቅዱስ ክንሱ እውን ቆረሰ። ቅዳሴ ማርያም ቁጽሪ 103። ኦ ወልድ ክላህ ከመ ዘሐመ ወበል ኤልማስ ላማ ሰበቅታኒ፣ ወእንዘ ሀሎ ውስተ አፉሆሙ በል አባ ወአቡየ መሐር ወተሣሀል እለ በልዑ ሥጋየ ወሰትዩ ደምየ እዩ። ቅዳሴ ኣትናቴዎስ ቁጽሪ 144፣ ኦ ወልድ ከም ዝሓመመ ሰብ ዓው ኢልካ ኤልማስ ላማ ሰበቅታኒ፣ ኣምላኸይ ኣምላኸይ ስለምንታይ ሓደግካኒ? ማርቆስ 15:34ን 35ን በልካ። ኣብ ኣፎም ከሎ ኸኣ ኣባ ነቦ ኣቦይ ነዞም ስጋይ ዝበልዑን ደመይ ዝሰቱን መሓር ኢልካ ይቕረ በለሎም በልካ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሎማዓንቲ I just learned it today. ሕራይ፣ ኣቦና ሕራይ፣ ኣቦና ኣበይ ቀሺ ወልደ ትንሳኤ፣ ዝያዳ ክትበርህ ሲ ንእሽተይ ወስኹላ ይብሉኒ ኣለዉ። እግዚኣብሔር ይመስገን፣ ብንጹር ክርድኣና ምእንቲ ካልኦት ማሕበራት ጎይታ ኢየሱስ ክርስቶስ ኣማላዲ ስለ ዘለና ናይ ቅዱሳን መላእኽቲ ወይ ናይ ቅዱሳን ሰባት፣ ናይ ነቢያት፣ ናይ ሃዋርያት፣ ናይ ኣዴና ቅድስት ድንግል ማርያም ኣማላድነት ኣየድልየናን እዩ። ስለዚ ክርስቶስ ኣማላዲና እዩ ኢሎም ክኣምኑ ከለዉ፣ ቅድስቲ ቤተ ክርስቲያንና ኣማላድነት ቅዱሳንን ኣማላድነት ጎይታ ኢየሱስ ክርስቶስን ፈጺሙ ከም ዘይራኸብ እያ ትገልጽ ማለት እዩ። ኣብ መሰረተ እምነትና ክርስቶስ ኣብ መስቀል ኮይኑ፣ "ኦ ኣቦይ፣ ዝገብርዎ ኣይፈልጡን እዮም እሞ ይቕረ በለሎም" ክብል ከሎ፣ ወይ ከዓ ከምዚ ሕጂ ዝገልጾ ዘሎ፣ ኣንቃዕደወ ሰማየ ኀበ አቡሁ፣ ናብ ሰማይ ናብ ኣቦኡ ቅንዕ ኢሉ ረኣየ፣ ንናይ ባህሪ ወላዲኡ እውን ማለደ፣ ንደቀ መዛሙርቲ ከዓ ካብ ኩሉ ክፉእ ምእንቲ ክሕልዎም ሓደራ ሃበ እዩ። ኣነ መገዲ ሓቅን ህይወትን እየ፣ በጀካይ ናብ ኣቦ ክመጽእ ዝኽእል ዋላ ሓደ የለን። ብዘይ መስቀል ጎይታ የሱስ ክርስቶስ። ምኽንያቱ ኣብዚ ላዕለዋይ ኣርእስትና ጎይታ የሱስ ክርስቶስ መድሓኒ፣ ካሓሲ፣ ተበጃዊ እዩ ኢልና ነርና ማለት እዩ። ስለዚ ኣማላድነት ጎይታና የሱስ ክርስቶስ ምስ ተበጃዊነትን ምስ ካሓስነትን ምስ መድሓኒትነትን ነዚ ዝኾነ መልኣኽ ዝኾነ ጻድቕ ክገብሮ ዘይክእል እዩ። ስለዚ ጎይታ የሱስ ክርስቶስ ስለ ዝተበጀወልና፣ ጎይታ የሱስ ክርስቶስ ስለ ዘድሓነና፣ ጎይታ የሱስ ክርስቶስ ስለ ዝኸሓሰና ናይ ካልእ ኣማላድነት ኣየድልየናን እዩ፣ ኣይንቕበልን ክንብል ግን መጽሓፍ ቅዱሳዊ ኣይኮነን። ቅድስቲ ቤተ ክርስቲያንና ኸኣ ከምኡ ኣይትምህረናን እያ። ስለዚ ናይ ጎይታና የሱስ ክርስቶስ ኣማላድነትን ናይ ቅዱሳን ናይ ቅድስቲ ድንግል ማርያም ኣማላድነትን ፈጺሙ ዘይራኸብ እዩ። ነቶም ዝያዳ ሓበሬታ ንደሊ እታ ንጽጽር ትምህርተ መለኮት ትብል ወይ ኮምፓራቲቭ ቴዎሎጂ ትብል ናይ ፖፕ ሽኖዳ ብእንግሊዝኛ ብትግርኛ እውን ተጻሒፉ ኣሎ፣ ብኣውድዮ እውን ተዘርጊሑ ኣሎ። ንዑ ደጊምና እንተርኢናዮ ኣጸቢቑ ክሰፍሓልና እዩ። ስለ ቃላቱ እግዚኣብሔር ዝተመስገነ ይኹን። 2.6 ኣምላኽነት መንፈስ ቅዱስ። ሓደ ኣካላውነት መንፈስ ቅዱስ። ኣካላዊ ስለ ዝኾነ ኣካላዊ ዝገብሮ ይገብር፣ ንኣካላዊ ዝበጽሖ ኩሉ ነገር ከኣ ይበጽሖ። ቀዳማይ ይፈጥር፣ ካልኣይ ይምርምር፣ ሳልሳይ ይዋጋእ፣ ራብዓይ ይለኣኽ፣ ጥቕስታት ኣለና። ሓሙሻይ ይዝንቢ፣ ሻዱሻይ ይፈልጥ፣ ሻውዓይ ይዛረብ፣ ሻሙናይ ይመርሕ፣ ታሽዓይ ይድግፍ፣ 10ይ ይምስክር፣ 11 ይገልጽ፣ 20 ይንበ ብዛዕባ መጻኢ፣ ቁጽሪ 13 የማልድ፣ ቁጽሪ 14 ውህበታት ይህብ፣ ቁጽሪ 15 ተኣምራት ይገብር፣ ቁጽሪ 16 ይቕድስ፣ ቁጽሪ 17 መምህራን ይልእኽን ይሸይምን፣ ቁጽሪ 18 ይምህር፣ ቁጽሪ 19 ብሰባት ገይሩ ይዛረብ። ቁጽሪ 20 ኣብ ምእመናን ይሓድር። ቁጽሪ 21 ምዉታን የተንስእ። ቁጽሪ 22 ይረትዕ። ቁጽሪ 23 ይመዝን። ቁጽሪ 24 ይጉሂ። ቁጽሪ 25 ምጽራር ይበዝሖ። ቁጽሪ 26 ይጽረፍ። ቁጽሪ 27 ክሕሶ ክፍተን ይከኣል። ቁጽሪ 28 የጸናንዕ። ቁጽሪ 29 ካብ ሰባት ይውሰድ ወይ ይሕደግ። ቁጽሪ 30 ናቱ ፍቓድ ኣለዎ። ቁጽሪ 31 ይወልድ። ቁጽሪ 32 ሓያል እዩ። ሓይሊ ጥራይ እንተዝኸውን እምበር ኣካላውነት እንተዘይህልዎ ነይሩ፣ ትርጉም ናይዚ ዝስዕብ ጥቕስታት እንታይ ምኾነ እዩ? ምኽንያቱ እዚ ዝብል ዘሎ ዝሩው ጋዝ እዩ። መንፈስ ቅዱስ ኣካል የብሉን ዝብሉ ምስ ትምህርቲ ቤተ ክርስቲያን ዝጻረሩ ተንሲኦም ስለ ዝነበሩ፣ ነዚ ቅድስቲ ቤተ ክርስቲያን ኣብ ግዜኡ መሊሳ፣ ብጉባኤ መሊሳቶ እያ። ስለዚ ኺዱ ንኹሎም ኣህዛብ ብስም ኣብን ወልድን መንፈስ ቅዱስን እናጥመቕኩም፣ ዝኣዘዝኩኹም ኩሉ ክሕልዉ ኸኣ እናመሃርኩም ደቀ መዛሙርቲ ግበርዎም። እንሆ ድማ ኣነ ክሳብ መወዳእታ ዓለም ኩሉ መዓልቲ ምሳኻትኩም እየ። ማቴዎስ 28:19 ክሳብ 20። እቲ ኣቦይ ብስመይ ዝሰዶ መጸናንዒ መንፈስ ቅዱስ፣ ንሱ ኩሉ ክምህረኩም ዝነገርኩኹም ዘበለ እውን ከዘክረኩም እዩ። ዮሃንስ 14:26። ጸጋ ጎይታና ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን። 2 ቆሮንቶስ 13:14። ስም ኣምላኽነት ኣለዎ። ኣብ መንፈስ ቅዱስ ኢና ዘለና። መንፈስ ቅዱስ ስም ኣምላኽነት ኣለዎ። እቲ ሓባራውን ናይ ንጽልን ስም መለኮትነት መንፈስ ቅዱስ ተሰይሙሉ ኣሎ። ቁጽሪ 3 መለኮታዊ ባህሪ ኣለውዎ። እቲ መለኮታዊ ባህሪ፣ ባህርያት ኣብ መለኮት ጥራይ ዝርከብ፣ ኣብ መንፈስ ቅዱስ ድማ ይርከብ እዩ። ንኣብነት፣ ዘለኣለማዊ እዩ። ቁጽሪ 2 ኣብ ኩሉ ይርከብ። ቁጽሪ 3 ኩሉ ይፈልጥ። ቁጽሪ 4 ኩሉ ዝኽእል ሓያል እዩ። ቁጽሪ 4 ምስ ኣብን ወልድን ብማዕረ ይስየም ወይ ይጥቀስ እዩ። መንፈስ ቅዱስ ማዕረ ኣብን ወልድን ተጸዊዑ ኣሎ። እዚ ድማ ካብ ኣብን ወልድን ከም ዘይንእስ ወይ ድማ ከም ዘይዓቢ የርኢ። ነዚ ዝገልጹ ጥቕስታት እዞም ኣብ ታሕቲ ተዘርዚሮም ዘለዉ እዮም። ቀዳሞት ኣቦታት ቤተ ክርስቲያን ብዛዕባ ኣምላኽነት ኢየሱስ ክርስቶስን ምስጢረ ስላሴን ዝበልዎ እዩ። ቅዱስ ኣግናጥዮስ ምጥው ለኣንበሳ። ምጥው ለኣንበሳ ማለት ብኣናብስቲ ብሰማዕትነት፣ ብኣናብስቲ ተበሊዑ ሰማዕትነቱ ስለ ዝፈጸመ እዩ። ዝነበረሉ ዓመተ ምህረት ኣብ 110 ማለት እዩ። ኢየሱስ ክርስቶስ ኣምላኽና ከም ፈቓድ ኣምላኽ ብሓቂ ካብ ዘርኢ ዳዊት ግናኸ ብመንፈስ ቅዱስ ካብ ማርያም ተጸንሰ እዩ። እዚ ዝበለሉ ሌተር ቱ ዘ ኤፌሶስ ምዕራፍ 18፣ 22 ብዛዕባ ናብ ኤፌሶን ዝጸሓፎ ሃዋርያ ጳውሎስ ክትርጉም ከሎ ዝበሎ እዩ። ናብታ ብፍቕሪ ኣምላኽና ኢየሱስ ክርስቶስ ፍትውትን ንቕሕትን ቤተ ክርስቲያን። ካልኣይ ቅዱስ ቀሌምንጦስ ዘእስክንድርያ፣ ክልተ ቀሌምንጦስ ኣለውና። ቀሌምንጦስ ኦፍ ዘሮም፣ ቀሌምንጦስ ኦፍ ዘኣሌክዛንድርያ ይበሃሉ። ቅዱስ ቀሌምንጦስ ናይ ኣሌክሳንድርያ ዝነበረሉ ኣብ 190 ዓመተ ምህረት እዩ። እቲ ቃል ማለት ክርስቶስ ኣብ ኣምላኽ ስለ ዝነበረ ናይቲ ጥንታዊ መበቆልናን ሓጎስናን ምኽንያት እዩ። ሕጂ ኸኣ እዚ ቃል ከም ሰብ ተገልጸ፣ ንሱ በይኑ ኣምላኽን ሰብን እዩ። ምንጪ ኩሉ ሰናይ ዘበለ እውን ንሱ እዩ። ሳልሳይ ቅዱስ ሄኔሬዎስ ኣብ 120 ክሳብ፣ ካብ 102 ክሳብ 120 ዓመተ ምህረት ንሱ ክርስቶስ ልዕሊ ኩሎም ዝነበሩ ሰባት ኮይኑ ኣምላኽ ጎይታ ዘለኣለማዊ ንጉስን ስጋ ዝለበሰን ቃል እዩ። ራብዓይ ቅዱስ ኣብሉዲስ ዘሮሜ፣ ኣብ 228 ዓመተ ምህረት ዝነበረ እዩ። እቲ ነቲ ኣረጊት ሰብ ሓድሽ ንኽብርን ሓጢኣት ከርሕቕን ዝተገልጸ ክርስቶስ ኣብ ልዕሊ ኩሉ ዘሎ ኣምላኽ እዩ። ቁጽሪ 5 ቅዱስ ጎርጎርዮስ ነባቤ መለኮት ንእግዚኣብሔር እንኣምኖ ንሕና ብዝፈለጥናዮን ብዝበጻሕናዮን ዘይኮነስ እግዚኣብሔር ባዕሉ ንገዛእ ርእሱ ብዝገለጸልና መጠን ኢና እንፈልጦን እንርድኦን። ብዛዕባ እግዚኣብሔር ዘለና ኣፍልጦ ብደረጃ ዓቕምና እምበር ብመጠን ዓቐኑ ኣይኮነን። እግዚኣብሔር ኢልና እንኣምኖ ስፍሓቱ ሰማይን ምድርን ክጸርዎ ዘይክእሉ፣ ርቀቱ ናይ መላእኽትን ደቂ ሰባትን ኣእምሮ ክበጽሖ ዘይክእል፣ ልዕልንኡ በረኽቲ እንባታትን ልዕል ዝበለ ጠፈራዊ ፍጥረታትን ክበጽሖ ዘይክእል፣ ጉልላት ዘይብሉ፣ ናይ ነገራት ኩሉ ጉልላት ዝኾነ ልዑል፣ ልዕልንኡ ብሰማያት ዕምቆቱ ብናይ ምድሪ መሰረትን ብናይ ባሕሪ ዕምቆትን ክንገልጾ ዘይንኽእል ናይ ኩሎም መሰረታት መሰረት እዩ። ቦታ ዘይውስኖ፣ ኣብ ኩሉ ዝርከብ፣ ኣብዚ ኣሎ ዘይበሃል፣ ኩሉ ግን ኣብኡ ዘሎ እዩ። ብዛዕባ እዚ መስተንክር ዝኾነ እግዚኣብሔር ምፍላጥ፣ ምስማዕ፣ ምዝራብ፣ መጽሓፍ እቲ ዝዓበየ በረኸት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ከይትነውሓና ምእንቲ ቅዱስ ጎርጎርዮስ ነባቤ መለኮት ንሕና ንእግዚኣብሔር እንኣምኖ ንሕና ብዝፈለጥናዮን ብዝበጻሕናዮ ዘይኮነስ እግዚኣብሔር ባዕሉ ብገዛእ ርእሱ ብዝገለጸልና መጠን ኢና እንፈልጦን እንርድኦን። እዚኣ ክትኣኽለና እያ፣ እዚኣ እንተሒዝናዮ ማለት እዩ። ንእግዚኣብሔር እንኣምኖ ንሕና ብዝፈለጥናዮ ብዝበጻሕናዮ ዘይኮነስ እግዚኣብሔር ባዕሉ ንገዛእ ርእሱ ብዝገለጸልና መጠን ኢና እንፈልጦን እንርድኦን። ብዛዕባ እግዚኣብሔር ዘለና ኣፍልጦ ብደረጃ ዓቕምና እምበር ብመጠን ዓቐኑ ኣይኮነን። እግዚኣብሔር ኢልና እንኣምኖ ስፍሓቱ ሰማይን ምድርን ክጸርዎ ዘይክእሉ፣ ርቀቱ ናይ መላእኽትን ደቂ ሰባትን ኣእምሮ ክበጽሕዎ ዘይክእሉ፣ ልዕልንኡ በረኽቲ እምባታትን ልዕል ዝበለ ፈጠራዊ ፍጥረታትን ክበጽሕዎ ዘይክእል፣ ጉልላት ዘይብሉ ናይ ነገራት ኩሉ ጉልላት ዝኾነ ልዑል፣ ልዕልንኡ ብሰማያት ዕምቆቱ ብናይ ምድሪ መሰረትነት ብናይ ባሕሪ ዕምቆትን ክንገልጾ ዘይንኽእል ናይ ኩሎም መሰረታት መሰረት እዩ። ቦታ ዘይውስኖ፣ ኣብ ኩሉ ቦታ ዝርከብ፣ ኣብዚ ኣሎ ዘይበሃል፣ ኩሉ ግን ኣብኡ ዘሎ እዩ። ብዛዕባ እዚ መስተንክር ዝኾነ እግዚኣብሔር ምፍላጥ፣ ምስማዕ፣ ምዝራብ፣ መጻሕፍቲ እቲ ዝዓበየ በረኸት እዩ። ሎቱ ስብሃት፣ ክብሪ ንዝኽሪ ስሙ ይኹን። ካብ ፍልጠትን እምነትን ዝተፈልዩ መናፍቓን ኣብ ስነ መለኮት ናይ ስላሴ ምፍልላይን ብኣካል ምምቕቓልን ከምጽኡ ኣይድፈሩ። ሓደ ኣምላኽ እምበር ሰለስተ ኣማልኽቲ ኢልና ኣይንኣምን ኢና። ብስም ሰለስተ ኮይኖም ኣብ ወልድ መንፈስ ቅዱስ ሓደ ባህሪ፣ ሓደ ህላዌ፣ ሓደ መለኮት እዮም። ብሓደ ባህሪ፣ ብሓደ መለኮት፣ ብሓደ ህላዌ ዝጸንዑ ኮይኖም ኣብ ንሓድሕዶም ምብልላጽ ወይስ ምንኣስ የልቦን። ክብጻሕ ብዘይክእል ምስጢር ብሓደ ክብሪ ማዕረ ዝኾኑ እዮም። ሻዱሻይ ቅዱስ ቄርሎስ ሓደ መለኮት፣ ሓደ ህላዌ፣ ሓደ ሓይሊ፣ ሓንቲ ልዕልና፣ ሓንቲ ጎይትነት፣ ሓንቲ ክብሪ፣ ቅድሚ ዘለኣለም ዝነበረ ሓደ ቀዳማዊ እዩ። ብሰለስትነት ኣካላት ብሰለስተ ገጻት ፍጹማት እዮም። ግኡዛውያን ኣይኮኑን፣ ዘይተፈጥሩ እዮም፣ ዘይደኽሙን ዘይለዋወጡን እዮም። ንዘመኖም መጀመርታ ኮነ መወዳእታ የብሉን። ሻውዓይ ቅዱስ ዲዮናስዮስ ሊቀ ጳጳሳት ናይ ኣንጾኪያ፣ ስላሴ ከም ኣካሎም ሰለስተ መለኮት እዮም ኢልና እንኣምን እንተኾይንና እምነትና ሰይጣናዊት እያ። ብስም ብኣካልን ብግብርን ሰለስተ፣ ብመለኮትን ባህርን ሓደ ብዝኾነ ኣምላኽ ንኹሉ ሰብ ካብ ሓጢኣትን ሞትን ምእንቲ ከድሕን ወዱ ናብ ዓለም ለኣኸ፣ ንሱ ድማ ንኹሉ ሰብ ኣድሓነ። ናይ ስላሴ ስነ መለኮት ዓሚቕ ምስጢር ኮይኑ፣ ፍጡራትን ተፈጥሮን ዘይገልጽዎ እጹብ ድንቂ እዩ። ኣብ ወላዲ ብምዃኑ ብኣቦነቱ ንወዱ ኣይቅድሞን፣ ወልድ እውን ተወላዲ ብምዃኑ ካብ ኣቦኡ ኣይንእስን፣ መንፈስ ቅዱስ እውን ሰራጺ ብምዃኑ ብልየት እርጋን ዘይብሉ ድንቂ ምስጢር እዩ። ቅዱስ ሳዊሮስ ኣብ ቅድስት ስላሴ ገዛእን ተገዛእን የልቦን፣ ብመለኮት ሓደ ካብቲ ሓደ ዝፍለ ኣይኮነን፣ ብስልጣን እውን ከም ለኣኽን ተለኣኽን ሓደ ነቲ ሓደ ዝእዝዞ ኣይኮነን፣ እንታይ ደኣ ብኽብርን ብመለኮትን ማዕረ እዮም። ቅዱስ ኢራኮስ ናይ ኣንጾኪያ ኣብ ብውልቁ ንበይኑ ዝገብሮ የብሉን፣ ወልድ እውን በይኑ ብውልቁ ዝገብሮ የብሉን፣ መንፈስ ቅዱስ እውን በይኑ ብውልቁ ዝገብሮ የብሉን። እንታይ ደኣ ተግባሮም ሓደ ስለ ዝኾነ ኣብ ዝፈቐዶ ወልድ እውን ወልድን መንፈስ ቅዱስን ይሰምርዎ። 10ይ ቅዱስ ኣብሎዲስ ናይ ሮሜ ኣብ ንወልድን ንመንፈስ ቅዱስን ልቦም እዩ፣ ወልድ እውን ንኣብን ንመንፈስ ቅዱስን ቃሎም እዩ፣ መንፈስ ቅዱስ እውን ንኣብን ንወልድን እስትንፋሶም እዩ። ስለዚ ብኣብ ለባውያን፣ ብወልድ ነባብያን፣ ብመንፈስ ቅዱስ ህያውያን ይበሃሉ እዩ። 11 ቅዱስ ኣትናቴዎስ ዘእስክንድርያ ኣብ ዝተወልደ ኣይኮነን፣ እንታይ ደኣ ቅድሚ ዓለም ወላዲ ወልድ እዩ። ወልድ እውን ቅድሚ ዓለም ካብ እግዚኣብሔር ኣቦ ዝተወልደ እዩ። መንፈስ ቅዱስ እውን ቅድሚ ዓለም ካብ እግዚኣብሔር ኣቦ ዝሰረጸ እዩ። ቅዱስ ኣግናጢዮስ ዘኣንጾኪያ ኣብ ኣቦ ደኣ ይበሃል እምበር ወልድን መንፈስ ቅዱስን ኣይኮነን። ወልድ እውን ወልድ ደኣ እዩ እምበር ኣብን መንፈስ ቅዱስን ኣይኮነን። መንፈስ ቅዱስ እውን መንፈስ ቅዱስ ደኣ እዩ እምበር ኣብን ወልድን ኣይኮነን። ስም ኣብ ናብ ስም ወልድን መንፈስ ቅዱስን ኣይቅየርን። ስም ወልድ ናብ ስም ኣብን መንፈስ ቅዱስን ኣይቅየርን። ስም መንፈስ ቅዱስ ከኣ ናብ ስም ኣብን ወልድን ኣይቅየርን። ስለ ቃላቱ እግዚኣብሔር ዝተመስገነ ይኹን። ካብ ብዙሕ ብሒደት፣ ካብ ነዊሕ ብሓጺር፣ ምስጢረ ስላሴ ነዚ ይመስል። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ሕጂ ናይ ጉባኤና ግዜ ኣኺሉ ኣሎ። እዚ ኣውደ ምህረት ናይ ጉባኤ እዩ። ኣብዚ ዝጸናሕናዮ ሓሳብ ይኹን ካብቲ ቅድሚኡ ዝነበረ ተወሳኺ ሓሳብ ነዚ ዝጸናሕናዮ ዝያዳ ዘብርህ ሓሳብ ተልዩ ኣብ ጉባኤ ክንቅበል ኢና። ከምኡ እውን ኣብዚ ርእስትና ናይ ሎሚ ይኹን ኣብ ዝሓለፈ ሕቶ፣ ርእይቶ፣ ወቐሳ እውን እንተልዩ ኩሉ ክንቅበል ድልዋት ኢና። ደጊመ ጽን ኢልኩም ስለ ዝሰማዕኹምኒ ብትገብርዎ ጸሎት እግዚኣብሔር ይስማዕኹም። ናይ ጉባኤ ግዜ እዩ፣ ንጉባኤና ንጠቐመሉ። ቃል ህይወት የስማዕና። ሕራይ። ሰላም፣ ከመይ ኣምሲኹም ኣቦይ መርጌታ? እግዚኣብሔር ይመስገን። እንደ ኣምሲኹም? እግዚኣብሔር ይመስገን። ትርሓሰይ ቃለ ህይወት ተስማዓልና። ቁሩብ ኣብዛ ናይ ምምላድ ኢየሱስ ክርስቶስ ትበሃል ሲ ቁሩብ ኣብኣ መግለፂ ትህቡና፣ ምክንያቱ ብዙሕ ዝዕንቀፉ ኣሕዋት ስለ ዘለውና፣ እሱ ኣማላዲና ብዙሕ ስለ ድብሉ ሲ ቁሩብ ተየ ተኽእልኩም ኣብ መግለፂ ቁሩብ ተድልየኒ መስለኒ። እግዚኣብሔር ይመስገን። ጸኒሕኺ ዲኺ ትርሓስ? እዎ፣ ጸኒሐ። ኣቦና እውን ኣብታ ኣርእስቲ ከለና ዝያዳ መብርሂ የድልያ ኢሎምንስ ቁሩብ ተንኪፈያ ነይረ። ጎይታና የሱስ ክርስቶስ ፍጹም ኣምላኽ ፍጹም ሰብ እዩ። እዚ ቃል መጽሓፍ ቅዱስ መሰረተ እምነት ቤተ ክርስቲያን እዩ። ጎይታና የሱስ ክርስቶስ ካብ ግዜ ትስብእቱ ክሳብ ዕርገቱ ዝገበሮ ከዓ ኣብ ኣርባዕተ ይኽፈል ማለት እዩ። ቀዳማይ ንመለኮቱ ዝምልከት፣ ማለት ፍጹም ኣምላኽ ፍጹም ሰብ ምዃኑ። ቀዳማይ ንመለኮቱ ዝምልከት፣ ካልኣይ ንትስብእቱ ዝምልከት፣ ሳልሳይ ንድሕነትና ዝምልከት፣ ራብዓይ ከዓ ንትምህርትና ዝምልከት እዩ። ኣብ ዳግማይ ትንሳኤ ምዕራፍ 17 መዝሙር ወንጌለ ዮሃንስ እዩ ዝንበብ። እዘን ኣርባዕተ እዚአን ፈላሊና እንተ ደኣ ሒዝናየን፣ እንተ ደኣ ኣቐሚጥናየን፣ ንኣምላኽነቱ ኣነን ኣቦን ሓደ ኢና ክብል ከሎ ኣብታ ንኣምላኽነቱ ዝምልከት ቦታ ነቐምጣ። ኣቦ ካባይ ይዓቢ ክብል ከሎ ከዓ ስለ ሰብኣውነቱ፣ ስለቲ ፍጹም ሰብኣውነቱ ይገልጽ ኣሎ ማለት እዩ። ኣብታ ንትስብእቱ ዝምልከት ነቐምጣ፣ ንሰብኣውነቱ ዝምልከት፣ ካብቲ ካብ ኣቦታትኩም ዝወረስኩሞ በደል ብወርቂ ወይ ብብሩር ዘይኮነስ ብደም እቲ ገንሸል ኢኹም ዝደሓንኩም ክብል ከሎ ንድሕነትና ዝተፈጸመ ምዃኑ፣ ተደፊኡ ኣብ እግሪ ደቀ መዛሙርቱ የእጋሮም ሓጺቡ ክብል ከሎ ከዓ እዚ ንትምህርትና፣ ነዘን ኣርባዕተ እዚአን ኣነጺርና ነቐምጥ ማለት እዩ። ስለዚ እቲ ኣብ መስቀል ወኣቦይ ዝገብርዎ ኣይፈልጡን እዮም። ናይ ኩላህና ሓጢኣት ጸይሩ እዩ ኣብ መስቀል ተሰቒሉ። ኣብ ክንዲ ኩላህና ኮይኑ እቲ ንሕና ንብሎ ነገር ኮይኑ ከዓ ወኣቦይ ዝገብርዎ ኣይፈልጡን እዮም እሞ ይቕረ በለሎም። ስለዚ እዚ ቃል እዚ መለኮታዊ ቃል እዩ። እዚ መለኮታዊ ቃል እንደዘይህሉ ነይሩ፣ እቲ ኣነ ኣይፈልጦን እየ ኢሉ ዝኸሓደ ጴጥሮስ ምሕረት ኣይምረኸበን። እቲ ኣብ ስቕለት ጎይታ የሱስ ክርስቶስ ዝወዓለ ጳውሎስ፣ ኣብ ቅትለት እስጢፋኖስ ዝወዓለ ጳውሎስ እውን ድሕነት ኣይምረኸበን። ስለዚ እቲ ኣብ መስቀል ኮይኑ ኣጽራሃተ መስቀል ትብሎ ቅድስቲ ቤተ ክርስቲያን፣ ዓውታ መስቀል ንብሎም፣ ኣብ መስቀል ምስ ተሰቕለ ጎይታ የሱስ ክርስቶስ ሸውዓተ ግዜ ተዛሪቡ፣ ሸውዓተ ግዜ ጨሪሑ ማለት እዩ። እዚኣቶም ሕጂ ኣጽራሃተ መስቀል ይበሃሉ ማለት እዩ። ኣጽራሃተ መስቀል ማለት ዓውታ መስቀል ማለት እዩ። ሕጂ ቅድስቲ ቤተ ክርስቲያንና ጎይታ የሱስ ክርስቶስ ፍጹም ኣምላኽ ሕጂ ኣብ ሰማያት ኣብ መንበረ ጸባኦት ኮይኑ ስለና ንኣብ ተደፊኡ ይልምነልና እዩ ዝብል እምነት ናይ ቅድስቲ ቤተ ክርስቲያን ኣይኮነን። ምክንያቱ ካልኣይ ግዜ ኣይውለድን፣ ካልኣይ ግዜ ኣይሳቐን ኣይገረፍን፣ ካልኣይ ግዜ ኣይስቀልን፣ ካልኣይ ግዜ ኣይመውትን። ከምኡ እውን እቲ ኣብ መስቀል ኮይኑ ዝተዛረቦ ቃል ካልኣይ ግዜ ኣይድገምን። እቲ ቃል እቲ ግን ክሳብ ዘለኣለም ንድሕነትና ብቑዕ እዩ። ስለዚ እዚ እዩ እቲ ቅድስቲ ቤተ ክርስቲያን ኣማላድነት ጎይታ የሱስ ክርስቶስ ምስ ድሕነትናን ምስ ተበጃውነትናን ምስ ምኽሓስን ዝተሓሓዝ እምበር፣ ከም ታራ ኣማላድነት ናይ ቅዱሳን እንተ ለሚኖም እንተሰምዖም ዘስልጡ፣ ለሚኖም ዝለመንዎ እንተኣበይዎ ምስላጥ ዝኣበዮም ከምኡ ኣይኮነን ማለት። ስለዚ ቅድስቲ ቤተ ክርስቲያን ብንጹር ገይራ ኣቐሚጣቶ ኣላ። ኣብታ ቅዳሴ እውን እንታይ ብግእዝን ብትግርኛን ተጻሒፉ ኣሎ። ናብ ሰማይ ናብ ኣቦኡ ቅንዕ ኢሉ ረኣየ፣ ንናይ ባህሪ ወላዲኡ እውን ማለደ፣ ንደቀ መዛሙርቲ ኸኣ ካብ ኩሉ፣ ካብ ክፉእ ምእንቲ ክሕልዎም ሓደራ ሃበ። ኣብ ወንጌል ዮሃንስ 17 ካብ 11 ክሳብ 12 እያ ተወሲዳ እታ ኣብ ቅዳሴ ዘላ ማለት እዩ። ስለዚ ብዝተኻእለ መጠን ገሊፀያ ኸውን ተስፋ ገብር ማለት እዩ። ቃለ ህይወት የስምዓልና ኣቦና፣ ተገሊፃ ብጣዕሚ። ኣሜን ኣሜን። ንኩላህና ቃለ ህይወት የስምዓልና። ኣቦይ መሪጌታ። ኣቤት ማማ ኣበባ። ሕቶ ኣለሃኒ። ሕራይ። ኣብዛ ናይ ከሓሲ ትብል። እወ። እንሆ ቀልጢፈ መጽእ ኣለኹ፣ ንነፍሲ ወከፍ ከከም ግብሩ ክፈድዮ ኸኣ ዓስበይ ምሳይ እዩ ይብል ኣሎ። እወ። ሕጂ ኩላህና ከምዚ ኣብ ራእይ ዮሃንስ ዝረኣኽዋ ኮይኑ ተሰሚዑኒ፣ ከምዚ ኣብ መጨረሻ ዓለም እወ። ኩላህና ክፍረድ ምዃኑ እሞ እዞም ሕጂ ሞይቶም ዘለዉ ሲ ተፈሪዶም ድዮም ዘለዉ ዋላ ምሳና እዮም ክትስኡ ሽዑ ክፍረዱ? ብቓል እግዚኣብሔር መሰረት እቶም ሕጂ ብስጋ ተፈልዮምና ዘለዉ ኣብ ክልተ ይኽፈሉ ማለት እዩ። ኣብ ወንጌል ሉቃስ ምዕራፍ 16 ከም ንሪኦ ኣቦና ኣብርሃምን ኣልኣዛርን ዘለዎ ኣብ ገነት ምዃኑ ይገልጽ ማለት እዩ። እቲ ሃብታም ሰብኣይ ንጎይታ የሱስ ክርስቶስ ዘይተኣዘዞ ኸኣ ኣብ ሲኦል ኮይኑ ይዛረብ ከም ዝነበረ ይገልጽ ማለት እዩ። እዞም ሲኦልን ገነትን ተባሂሎም ዘለዉ ሰማይን ምድርን ክሓልፉ ከለዉ ዝሓልፉ ቦታታት፣ ምድራውያን ቦታታት እዮም ማለት እዩ። ስለዚ እቶም ከም ፍቓድ እግዚኣብሔር ዝነብሩ ዘለዉ ኣብ ገነት ኣለዉ። እቶም ኣንጻር ቃል እግዚኣብሔር ዝኾኑ ከዓኒ ኣበይ ኣለዉ? ኣብ ሲኦል። ኣብ ሲኦል ኣለዉ። ስለዚ እዚኣቶም እቲ መወዳእታ ፍርዲ ክኸውን ከሎ ግን በዚ ዘለናዮ ስጋ፣ ብሰማያዊ ስጋ ተንሲእና ኩላህና ፈፍርድና ንቕበለሉ እዩ። ስለዚ ወንጌል ሉቃስ ምዕራፍ ይቕሬታ፣ ኣብዚ ስክሪን ሸር ኮይኑሎ ኣይኮነን? ኣይኮነን። ኣይኮነን ኣሎ። ሕራይ። ኣብ ወንጌል ሉቃስ ምዕራፍ 16 ይረአ ኣሎ ሕጂ? እወ። እወ። እሺ። ግን ክሓፅረልና ምእንቲ ካብ 22 ከንብብ እየ። ኮነ ድማ እቲ ድኻ ሞተ፣ መላእኽቲ ናብ ሕቑፊ ኣብርሃም ወሰድዎ፣ እቲ ሃብታም ከኣ ሞተ፣ ተቐብረ እውን። ኣብ ሲኦል ኣብ ስቓይ ኮይኑ ዓይኑ ቋሕ ኣቢሉ ንኣብርሃም ካብ ርሑቕ ንኣልኣዛር እውን ኣብ ሕቑፉ ረኣዮ። ሽዑ ኸኣ፣ "ዎ ኣቦይ ኣብርሃም፣ በዚ ሃልሃልታ ዝስቀ ኣለኹ እሞ መሓረኒ፣ ኣንፋ ኣጻብዑ ኣብ ሰማይ ኣብ ማይ ጠሚዑ ልሳነይ ከዝሕለለይ ንኣልኣዛር ስደደለይ" በሎ እዩ። ስለዚ እቲ ከም ፍቓድ እግዚኣብሔር ዘይነበረ ሃብታም ኣብ ሲኦል ከም ዝነበረ፣ ኣቦና ኣብርሃምን ኣልኣዛርን ግን ኣብ ኣንጻሩ ዘሎ ቦታ ከም ዝነበሩ፣ እዚ ኸኣ ገነት ምዃኑ ከዓኒ ጎይታ የሱስ ክርስቶስ ብተስፋ ገሊጽልና ኣሎ ማለት እዩ። ተመሊሳ ክትከውን ተስፋ ገብር። እወ ተመሊሳ። ቃለ ህይወት የስምዓልና። ኣሜን ኣሜን። ንኩላህና ቃለ ህይወት የስምዓልና። ስለዚ እቲ ኣቦና ኣብርሃም ዝነበሮ ቦታ ኣበይ እዩ? ብቓል እግዚኣብሔር መሰረት ኣብ ገነት። ካብ ምብራቕን ካብ ምዕራብን ብዙሓት ክመጹ እዮም፣ ኣብ መንግስተ ሰማያት ከኣ ምስ ኣብርሃምን ይስሐቅን ያዕቆብን ኣብ መኣዲ ክቕመጡ እዮም። ደቂ መንግስቲ ግና ናብ ወጻኢ ጸልማት ክድርበዩ እዮም። ኣብኡ ብኽያትን ምሕርቃምን ኣስናንን ክኸውን እዩ። ስለዚ ናብ ምንታይ እያ ኣሰጋጊራትና ዘላ? እዞም ሕጂ ኣብ ገነት ዘለዉ ኣብ መወዳእታ ዓለም ናብ መንግስቲ ኣምላኽ፣ እዞም ሕጂ ኣብ ሲኦል ዘለዉ ኸኣ ኣብ መወዳእታ ዓለም ናብ ገሃነመ እሳት እዮም ክሰጋገሩ ማለት እዩ። ስለዚ ገነትን ሲኦልን ሓለፍቲ እዮም። ዓለመ መሬት ኣብ ዝሓለፈ ግዜና ሓሙሽተ ዓለመ መሬት፣ ካብቶም 20 ዓለማት ሓሙሽተ ዓለመ መሬት፣ እዚ ዘለናዮ ዓለም ብምብራቕ ገነት፣ ብምዕራብ ሲኦል፣ ብወገን ሰሜን ሃገረ ህያዋን፣ ብወገን ደቡብ ሃገረ ብፁዓን ዝበሃሉ ካብቶም 20 ዓለማት ሓሙሽተ ዓለመ መሬት ከም ዘለዉ። ስለዚ እቶም ሕጂ ከም ፍቓድ እግዚኣብሔር ዘለዉ ኣብ ገነት ኣለዉ። ንኣብነት ኣቦና ኣብርሃም፣ ኣልኣዛር፣ እቶም ከም ፍቓድ እግዚኣብሔር፣ ካብ ፍቓድ እግዚኣብሔር ወጻኢ ዝነብሩ ዝነበሩ ብዓለም ከም ፍቓድ እግዚኣብሔር ዘይተኣዘዙ ከምዚ ሃብታም ሰማይ ኣብ ሲኦል ኣለዉ። ኣብቲ ምስንባት ዓለም ዝኾነሉ ጎይታ ካሕስኡ ዝገልጸሉ ግዜ ግን እቶም ኣብ ገነት ዝነበሩ ናብ መንግስተ ሰማያት፣ እቶም ኣብ ሲኦል ዝነበሩ ኸኣ ናብ ገሃነመ እሳት። ምኽንያቱ እዛ ትረኣየና ዘላ ወንጌል ማቴዎስ 8:11ን 12ን እያ ሃይላይት ኮይና ዘላ። ካብ ምብራቕን ካብ ምዕራብን ብዙሓት ክመጹ እዮም። ኣብ መንግስተ ሰማያት ከኣ ምስ ኣብርሃምን ይስሐቅን ያዕቆብን ኣብ መኣዲ ክቕመጡ እዮም። ኣብታ ወንጌል ሉቃስ ዝነበርና ኣብ ቦታ ኣብርሃም ኢሉ እምበር ቦታ ኣብርሃም ኣበይ ከም ዝነበረ ብንጹር ኣይገለጸን ማለት እዩ። ስለዚ ኣብ ገነት ከም ዝህሉን ኣብ መወዳእታ እውን ንመንግስቲ ኣምላኽ ከም ዝኣቱን ግን ብኸምዚ ገሊጽልና ኣሎ። ስለዚ ብሕጽር ዝበለ ገሊጸያ ኸውን ተስፋ ገብር። እዎ ተገሊጻ። እታ ገነትን ሲኦልን ከም መንግስተ ሰማያትን ገሃነብ እሳትን ከም ዝኾና እዩ ተረዲእኒ። እወ ገነትን ሲኦልን ምስዚ ዘለናዮ ምድሪ ክሓልፍ ከሎ ክሓልፉ እዮም ማለት እዩ። መንግስቲ ኣምላኽን ገሃነመ እሳትን ግን ንዘለኣለም ዘይሓልፉ እዮም፣ ኣብቲ ካልኣይ ዓለም ኣለዉ ማለት እዩ። ተረዲኣትኒ። ቃለ ህይወት የስምዓልና። ኣሜን ኣሜን። ንኩላህና ቃለ ህይወት የስምዓልና። ኣብዚ ኣቦ ንዓና ከዓ ሕቶ ኣላትኒ። ሕራይ ኣዴና ይርጋኣለም። ክብሪ ምስጋና ንኣምላኽ ይኹን። ኣሜን። ንሕናሲ ብዛዕባ ቁርብ ትለይ መብርሂ ተትገብሩልና እዛ ደላ ሽግር ናይ ኣዴ ማርያምን ናይዞም መላእኽቲ ብኣኣቶም ኣምሊኽኩም ገብርኤል ሚካኤል መሓረኒ እንዳበልኩም ኢኹም ኦርቶዶክስ ትጥቀሙ ብዝብል ዋላ ካብቲ ናህና ዝኾነ ሰብም ሓደ ሓደ ጌጋ ኔርና ዝበሃል ነገራት ኣሎ እሞ ከመይ እዩ? ንሕና ብቤተሰብና በዴታትና ንፈልጦ ኣዴታትና ኣምላኸን ከም ደኣምና ብኣምላኸን ኣሚነን እቲ ዝደልይኦ በቒዐን ንኹሉ ነገር ከምዚ ናህና ሕማቕ ግዜ ደይኮነ ጽቡቕ ግዜ ኣሕሊፈን ከይደን ቤተሰብና ኣብቲ ምርቓቕ ደይነበረሉ ግዜ። ሕጂ ግን ንሕና ብዙሕ ሕቶታትን ዘረባታትን ኣሎ ብዛዕባ ኣዴና ማርያም፣ ብዛዕባ ሚካኤል ገብርኤል። ቅድሚ ንኣምላኽ ኢየሱስ ብዘይ ምባልና ኢየሱስ ከይበልና ንሚካኤል ገብርኤል ኣኽቢርና ስለ ንኸይድ በዚታት ብዙሕ ክትዓትን ዘረባታትን ኣሎ እሞ ኣብዚታት ቁሩብ ትለይ እስኪ ገለጻ ግበሩልና ኣቦና። እግዚኣብሔር ይመስገን። ከይንኸውን ኢና ክንጥንቀቕ ዘለና እምበር ከይንበሃል ኣይንፈርሕን ኢና። ምክንያቱ ብዙሕ ክትበሃሉ ኢኹም፣ ጽሑፍ እዩ ማለት እዩ። ክደግማ እየ እታ ቃል፣ ከይንኸውን ኢና ንፈርሕ እምበር ከይንበሃል ኣይንፈርሕን ኢና። ስለዚ ኣዴታትና እንታይ እንዳበላ እየን ዝምህለላ ክመሃለላ ከለዋ? እስኪ መሓረና ክርስቶስ። ምእንተ ማርያም መሓረና ክርስቶስ። ቅድስቲ ድንግል ማርያም ኣደ ኣምላኽ ምዃና፣ ኣደ መለኮት ምዃና፣ ኣደ ብርሃን ምዃና፣ ልዕሊ ኩሉ ሰብ ከኣኒ ሓሳረ መከራ ንድሕነትና ኣብቲ ዝግበር ጎይታና የሱስ ክርስቶስ ንድሕነትና ዝገበሮ ተሰጋውነት ልዕሊ ማንም ሓሳረ መከራ ከም ዝጸገበት መጽሓፍ ቅዱስና ገሊጸልና ኣሎ ማለት እዩ። ካብ መብልዕ ማል ጀሚሩ ማለት እዩ። ካብዞም ሕጂ ኣብዚ ጉባኤ ዘለናስ ዋላ ሓደ ኣብ መብልዕ ማል ዝተወልደ ሰብ የብልናን ማለት እዩ። ገሌና ኣብ ዓራት፣ ገሌና ኣብ ንእዲ፣ ገሌና ኣብ ክሊኒክ፣ ገሌና ኣብ ሆስፒታል፣ ገሌና ልዕሊ ማንም ሓሳረ መከራ ዝጸገበት ኣደ እያ። ጎይታ የሱስ ክርስቶስ ከኣ ኣብ መስቀል ኮይኑ ካብቶም ሸውዓተ ጽርሃተ መስቀል ንብሎም እነሃ ኣዴኻ ኢሉ ንዮሃንስ ሕድሪ ዝሃቦ፣ ነዴና ቅድስት ድንግል ማርያም እውን እንሆ ወድኺ ኢሉ እቲ ኣዴና ብጸጋ ኣደ ጎይታና ብስጋ ኢላ ተኣምን ቤተ ክርስቲያን ማለት እዩ። ስለዚ ቅድስት ቤተ ክርስቲያን ቅድስት ድንግል ማርያም ኣደ መለኮት፣ እግዚኣብሔር ዝሓረያ፣ እግዚኣብሔር ዝመረጻ፣ ናይ ዘለኣለም ቅድስና ዘለዋ፣ ናይ ዘለኣለም ድንግል ምዃና፣ ቅድሚ ምላዳን ድሕሪ ምላዳን ንጎይታ የሱስ ክርስቶስ እግዚኣብሔር ከኣ ናይ ኣማላድነት ጸጋ ከም ዝሃባ ቅድስት ቤተ ክርስቲያን እዚ ትኣምን። መላእኽቲ ገብርኤል በብነገዶም ከዓኒ ኣብቲ ዕዮ ምስ ኣቦታትና ምስ ኣዳም ጀሚሮም ካብ ገነት ክወፁ ከለዉ እውን ሱራፊ ዝበሃል መልኣኽ ካብቲ ገነት ከም ዘውፅኦም ነዚ ኩሉ ተፃሒፉ ኣሎ ማለት እዩ። እግዚኣብሔር ዓቕምና ስለ ዝፈልጥ ከዓ ብመላእኽቲ ገይሩ፣ እግዚኣብሔር ኢዱ ዝሓፅሮ ኮይኑ ዘይኮነስ ንዓና በቲ ዝርዳኣና ነገር ብመላእኽቲ ገይሩ ክጓስየና፣ ብመላእኽቲ ገይሩ ክዕቅበና እግዚኣብሔር ሰናይ ፍቓዱ ኮይኑ። ስለዚ ካብቲ እግዚኣብሔር ብመላእኽቲ ገይሩ ዝዓዮ ዕዮ ኣብ ግናዕ ቅዱሳን መላእኽቲ ከቐምጠኩም እየ ኢልና ኣሎ ማለት እዩ። ስለዚ መላእኽቲ እዮም ከመይ ገርና ንሕና ንርኹሳት ሰባት ንጸውር ኢሎም ክጽየፉ ዝግባእ ነይሩ፣ ግን ትእዛዝ እግዚኣብሔር ኣይጽየፉን እዮም። ንሕና ኣብ ኢድ ቅዱሳን መላእኽቲ ከቐምጠኩም እየ ኢሉ ነዚ ክብሪ እዚ ክህበና ከሎ፣ ኣብ ኢድ ቅዱሳን መላእኽቲ፣ ኣብ ኢድ ሚካኤል፣ ኣብ ኢድ ገብርኤል ምቕማጥ ኣየድልየንን እዩ ዝበለ ዝብል ሰብ፣ ነዚ በረኸት እዚ፣ ነዚ ድሕነት እዚ፣ ነዚ ሓለዋ እዚ ዝተሓሰመ ሰብ ወይ ዝተሓሰመ ኣማኒ ምሕረት የውርደሉ ኢልካ እዩ ዝሕለፍ ማለት እዩ። ምኽንያቱ ኣብ መዝሙር ዳዊት ሃይላይት ገይረያ ኣለኹ። ኣብ ኩሉ መገድኻ ክሕልውኻ ንመላእኽቱ ክእዝዘልካ እዩ እሞ፣ እግርኻ ብእምኒ ከይዕንቀፍሲ ኣብ ልዕሊ ኣእዳዎም ክጾሩኻ እዮም። ኣብ ኩሉ መገድኻ ክሕልውኻ ንመላእኽቱ ክእዝዘልካ እዮም። ስለዚ መላእኽቲ መላእኽቲ ኣምላኽ እዮም፣ ናይ እግዚኣብሔር ልኡኻት እዮም። ኣባና ኸዓ እግዚኣብሔር ሙሉእ ስልጣን ሂብዎም እዩ። ሙሉእ ስልጣን እግዚኣብሔር ሂብዎም፣ ዓጻዶ ኢልዎም ኣሎ። ነብሲ ካብ ስጋ ዝፈልዩ እውን ንሳቶም እዮም። እዚ እግዚኣብሔር ስለ ዝሃቦም፣ ኣነ ብኢየሱስ ክርስቶስ ስለ ዝኣምን፣ መልኣኽ ንስጋይ ካብ ነብሰይ ክፈልያ ኣይክእልን እዩ ኢሉ ክቃወም ዝኽእል ፍጡር የለን ማለት እዩ። በዓል ዘካርያስ ሊቀ ካህናት እውን ቃለይ ስለ ዝሰማዕኻ ክሳብ እቲ ቆልዓ ዝውለድ በሃም ኩን ኢሉ ክገንሖ ከሎ ካብ እግዚኣብሔር ብዝተቐበሎ እዩ። ስለዚ ልኡኻት ናይ እግዚኣብሔር መላእኽቲ፣ ንእግዚኣብሔር ዘስመርዎ ነቢያት፣ ንእግዚኣብሔር ዘስመርዎ ጻድቃን፣ ንእግዚኣብሔር ዘስመርዎ ሕሩያት ኢላ በቲ ጎይታ የሱስ ክርስቶስ ዝሃቦ ቃል፣ ምኽንያቱ ኣብ ወንጌል ማቴዎስ ምዕራፍ 24 ቁጽሪ 22 ምእንቲ እቶም ሕሩያተይ ነቲ ናይ መከራ ግዜ ከሕጽረልኩም እየ ኢሉ ባዕሉ ናይ ኪዳን ተስፋ ዝሃበና ባዕሉ ጎይታ የሱስ ክርስቶስ እዩ። እዚ ቃል እዚ ካብ መላእኽቲ ወይ ካብ ነቢያት ወይ ካብ ሃዋርያት ዝተቐበልናዮ ቃል ኣይኮነን። ኣብዚ ስክሪን ይረኣየና ሃሉ። እተን መዓልታት እቲአን እንተዘይሓጽራስ ስጋ ዝለበሰ ኩሉ ኣይምደሓነን። ምእንቲ እቶም ሕሩያት ግና እተን መዓልታት እቲአን ክሓጽራ እየን እዩ። ስለዚ ንኣምላኽ ብኣምላኽነቱ፣ ንእግዚኣብሔር ብሓድነቱን ብሰለስትነቱን ጎይታና የሱስ ክርስቶስ ፍጹም ኣምላኽ ፍጹም ሰብ ምዃኑ፣ ኣዴና ቅድስት ድንግል ማርያም ትሕቲ ፈጣሪ ልዕሊ ፍጡራን እግዚኣብሔር ዝሃባ ጸጋ ነቲ ሰማያት ሰማያት ክጸርዎ ዘይክእሉ መለኮታዊ ባህሪ ክትጸውር ብምኽኣላ እዚ ጸጋ እዚ ከም ዝሃባ ነዚ ክብሪ እዚ ቤተ ክርስቲያን ትኣምን። ኣማላድነት ከኣ ኩሉ ግዜ ሰኣሊ ለነ ኀበ ፍቁር ወልድኪ፣ ኣብ ፍቁር ወድኺ ለምንልና እምበር ማርያም ኣምላኽ እያ፣ ሚካኤል ኣምላኽ ኢሉ ዝኣምን ኣማኒ የለን። እዚ ዝበሃል ነታ ቤተ ክርስቲያን ንምጽላም፣ ነታ ቤተ ክርስቲያን ኣጸሊምካ ከኣ ነቶም ኣብኡ ዘለዉ ደቃ ናብቲ ናቶም ደንበ ንምግዓዝ ዝገብርዎ እምበር ማርያም ኣምላኽ እያ ኢሉ ዝኣምን ኣማኒ የብልናን። ማርያም ግን ኣደ ኣምላኽ፣ ኣደ መለኮት፣ ኣደ ባህሪ፣ ቅድስተ ቅዱሳን፣ ንጽህተ ንጹሃን፣ ትሕቲ ፈጣሪ ልዕሊ ፍጡራን ምዃና ቤተ ክርስቲያን ትኣምን። እዚኣ ምዕራፍ እንታይ ኣቦና? እዛ ቃል ህይወት የስማዓልና። ኣሜን ኣሜን። ኣቦና እዛ ምዕራፍ ሕጂ ክትብላ ሃይላይት ጌርኩማ ዘለኹምስ ምዕራፍ ናይ ማቴዎስ ኮይናስ ምዕራፍ 3 ድያ ኣይረኣኽዋን። ኣውሪደያ ኣለኹ፣ ቅሬታ ኣብ ላዕሊ ስለ ዝነበረት ማቴዎስ 24። ማቴዎስ፣ ኦኬ። ማቴዎስ 24 ቁፅሪ 22 ማለት እዩ። ኦኬ። ሕጂ እግዚኣብሔር መስገን ነቲ ከመይ ገይሩ ይቐሚጥዎም ዘሎ? ንሕና ዙፋን ኣምላኽ ክቕይር ዝኽእል ሰብ ንቅዱሳን ዘዳለዎም፣ ኣብ ዙርያ መቕደሱ ንመላእኽቲ ዘቐመጦም እግዚኣብሔር እምበር ሰብ ኣየቐመጦምን። እግዚኣብሔር ዘቐመጦ ነገር ከዓ ንሕና ክንእዘዞ ክንስዕቦ እምበር ኣንጻር ቃል እግዚኣብሔር። ስለዚ እቲ መምርሒና ብቃል እግዚኣብሔር መሰረት እዚ ኩሉ ጥቕስታት ቀሪቡ ዘሎ ከዓኒ ንዓና መለበሚ ምእንቲ ክኾነና እዩ። ኣብ ይረአ እንተልዩ ያዕቆብ 5 ካብ 15 ጀሚሩ፣ እታ ናይ እምነት ጸሎት ድማ ነቲ ሕሙም ከተድሕኖ እያ፣ ጎይታ እውን ከተንስኦ እዩ። ሓጢኣት ገይሩ እንተኾይኑ እውን ክሕደገሉ እዩ። እምበኣርሲ ምእንቲ ክትፍወሱ ንሓደ ሓድኩም ሓጢኣትኩም ተኣመኑ፣ ምእንቲ ንሓድሕድኩም እውን ጸልዩ ምስ በለ፣ ጸሎት ጻድቕ ብግብራ ብዙሕ ተስልጥ እያ። ኤልያስ ከማና ዝድኻሙ ሰብ እዩ ዝነበረ። ዝናም ከይዘንም ከኣ ጸሎት ጸለየ እሞ፣ 3 ዓመትን 6 ወርሕን ኣብ ምድሪ ኣይዘነመን። ከም ብሓድሽ ድማ ጸሎት ጸለየ፣ ሰማይ ከኣ ዝናብ ሃመ፣ ምድሪ እውን ኣብቆለት እዩ። ጸሎት ጻድቕ ብግብራ ብዙሕ ተስልጥ እያ። እዚ ቃል መጽሓፍ ቅዱስ እዩ። ጸሎቱ ለጻድቅ ትክል ወታሰልጥ እዩ። ኤልያስ ከማና ሰብ እዩ። ካበይ ረኺቡ እዩ? 3 ዓመትን 6 ወርሕን ንሰማይ ከም ዘይዓጹ ዓጽዎ ካብቲ እግዚኣብሔር ዝተቐበሎ ጸጋ እዩ። ከመይ ገይሩ እዩ ነቲ ተዓጽዩ ዝነበረ ሰማይ ከፊቱ ከም ዘዝንም ገይርዎ? ናብ እግዚኣብሔር ለሚኑ እግዚኣብሔር ስለ ዝሰምዖ እዩ ማለት እዩ። ስለዚ እዚ እዩ እምነትና፣ እዚ እዩ መሰረትና። ንሕና ነቲ እምነትና ብግቡእ ክንፈልጦ ኣለና። ብግቡእ ምስ ፈለጥናዮ ሽዑ ግቡእ መልሲ ክንህብ ክንክእል ኢና። እታ ሕድሪ ኸኣ ከማይ እያ ትብለና። ኣብ ቀዳማይ ጴጥሮስ ምዕራፍ 3 ቁጽሪ 15፣ ነታ ኣባኹም ዘላ ተስፋ ንዝሓትኹም ዘበለ ግቡእ ምላሽ ምእንቲ ክትህቡስ ኩሉ ግዜ ዝተዳለኹም ኩኑ። እዚ ሃይላይት ገረያ ዘለኹ ቀዳማይ ጴጥሮስ 3:15፣ ንጎይታና የሱስ ክርስቶስ ብልብኹም ቀድስዎ እምበር፣ ብዛዕባ እታ ኣባኻትኩም ዘላ ተስፋ ምኽንያታ ንዝሓትኹም ዘበለ ምላሽ ንምሃብ ኩሉ ሳዕ እተዳለኹም ኩኑ፣ ግናኸ ብዓቕልን ብፍርሃትን ደኣ ይኹን። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ቃለ ህይወት የስምዓልና። ኣሜን፣ ኣሜን። ንኩላህና ቃለ ህይወት የስምዓና። ኣነ ቦናታ ሙሉኤ ኣብዚኣ ሲ እቲኦም ቅዱሳን እመቤታችን ማርያም እውን ሲ ዝሞተ ሰብ ሲ ከለዉ ጸሎት ገይሮም ከብጽሑ ይኽእሉ እዮም። ድሕር ሞይቶም ሲ ዝሞተ ሰብ ሲ ሞይቱ እዩ። ከመይ ገይሮም ጸሎት ዋላ ክሕግዙ ይኽእሉ ኢሎም ከዓ ይከራኸሩና። ሕራይ መልስና ኸ እንታይ እዩ ንሕና? ኣነ ብስጋ እዩ ሞይቱ እምበር እቲ ነፍሶም ጻድቃት እዮም እዚኣቶም ኣለዉ። ምሳና ከምኡ ኮይኑ ይስምዐኒ፣ ግን ከተብርሁልና ደልየ። ሕጂ ኩሉ ግዜ ሙሉየ እንታይ ኢና ንብል? ከምኡ ኮይኑ ይስምዓኒ፣ ጽቡቕ ሓሳብ እንድዩ። መጽሓፍ ቅዱስና ከምዚ እዩ ዝብል፣ መሰረተ እምነትና ከምዚ እዩ ዝብል። ምክንያቱ ኣብርሃም ብስጋ ሞይቱ ከሎ እዩ ንኣልኣዛር ተቐቢልዎ። ኣልኣዛር ብስጋ ሞይቱ ከሎ፣ እቲ ኣብ ሲኦል ዝነበረ እውን ብስጋ ሞይቱ ከሎ እዩ። መጽሓፍ ቅዱስናስ ከምኡ እዩ ዝብለና ዘሎ ማለት እዩ። ስለዚ ጎይታ የሱስ ክርስቶስ ደቂ ሰባት ምስ ሞቱ ናብ ደረጃ ኣምላኽ እዮም ዝቕየሩ ኢሉ ነዚ ጸጋ እዚ ሂብና ኣሎ ማለት እዩ። ሰባት ብስጋ ምስ ሞቱ መይቶም እዮም ዝተርፉ እንተ ደኣ ኢልና፣ እዚ ትምህርቲ መጽሓፍ ቅዱስ ኣይኮነን። ምክንያቱ ጎይታ የሱስ ክርስቶስ ከም መላእኽቲ ኣምላኽ እዮም ዝኾኑ። ድሕሪ ሞት ሰባት ከም መላእኽቲ ኣምላኽ እዮም ዝኾኑ። ኣይጠምዩን፣ ኣይጸምኡን፣ ኣይደኽሙን፣ ኣየውስቡን፣ ኣየዋሰቡን። ሰዱቃውያን ትንሳኤ ሙታን የለን ኢሎም ክሓትዎ ከለዉ፣ ሓይሊ ኣምላኽን ቅዱሳት መጻሕፍትን ብዘይ ምፍላጥኩም ትጋገዩ ኣለኹም ኢልዎም። ስለዚ ቅዱሳን ምስ ሞቱ መይቶም እዮም ዝተርፉ፣ ኣየማልዱን እዮም፣ ኣይሰምዑን እዮም ኢሉ ንዝብለና፣ እዚ ትምህርቲ መጽሓፍ ቅዱስ ኣይኮነን፣ መጽሓፍ ቅዱስ ይመስክር ኢና ክንብሎ ዘለና ማለት እዩ። ስለዚ ካብቲ ሎማዓንቲ ዝረኣናዮ ከዓኒ ናይ ኣቦና ኣብርሃም፣ ናይ ኣልዓዛር፣ ናይቲ ዝሞተ ሰብ እውን ክንርኢ ጸኒሕና ማለት እዩ። ካልእ መይቶም እዮም ዝተርፉ እንተ ደኣ ኢሉ ኣብ ራእይ ዮሃንስ እንታይ እዩ ጻሒፍልና ዘሎ? ኣብ ምዕራፍ 6 እቶም ምእንቲ ስም ዝተቐትሉ ድምፆም ዓው ኣቢሎም ሕነ ደምና ኣይትፈርድን ዲኻ ኢሎም ክሓትዎ ከለዉ ሲ ጎይታ የሱስ ክርስቶስ ከኣ ይምልሰሎም ማለት እዩ። እቲ ቁጽሪ ናይ ሰማእታት ክሳብ ዝመልእ ተዓጊሶም ክጸንሑ ከም ዝሃቦም፣ ተስፋ ከም ዝሃቦም። ስለዚ እቲ ምዉታት ምስ ሞቱ ኣይሰምዑ ኣይርእዩ፣ ኣኺልዎም ሓሊፎም እዮም፣ ኣኺልዎም መይቶም እዮም ዝብሉ መጽሓፍ ቅዱሳዊ ትምህርቲ ኣይኮነን። ተመሊሻ ክትከውን ተስፋ ገብር ሙሉ። ቃለ ህይወት የስምዐልና። ተመሊስ። እታ ጥቕሲ ንሪኣ ኣለና ኣብ ራእይ ዮሃንስ 6 እያ ማለት እዩ። እወ። ቁጽሪ 9 እታ ምዕራፍ ክትረኣየና ውሪደያ ኣለኹ ሕጂ። ዮሃንስ ዮሃንስ 6። ነቲ ሓምሳይ ማሕተም ምስ ፈትሖ ኸዓ ነፍሳት እቶም ስለቲ ቃል ኣምላኽን ስለቲ ዝነበሮም ምስክርነትን እተሓርዱ ኣብቲ መሰውኢ ረአኹ ኢሉ። ሕጂ እግዚኣብሔር ንሰብ ክሳብ ክንደይ ከም ዘኽበሮ እቶም ብሰማእትነት ዝሓልፉ ሰማእታት ኣብቲ ዙርያ እቲ መንበረ ጸባኦት ኮይኖም ቅዱስ እናበሉ ከመስግኑ እዩ ዮሃንስ ዝርኢ ዘሎ ማለት እዩ። ኣብ ዙርያ እቲ መሰውኢ፣ ኣብ ዙርያ እቲ መሰውኢ ከቢቦም በጀክኦም ብፍላይ እቶም 144,000 ህፃናት በጀክኦም ካልእ ክሰምዖ ክርድኦ ዘይክእል ፍሉይ መዝሙር ከም ዝሃቦም እዩ ዝገልጽ ማለት እዩ። ኣብ ቁጽሪ 10 ዓው ብዝበለ ድምፂ ከዓ "ዎ ቅዱስን ሓቀኛን ጎይታ ክሳብ መዓዝ ኢኻ ዘይትፈርድ? ነቶም ኣብ ምድሪ ዘለዉ ኸ ክሳብ መዓዝ ኢኻ ሕነ ደምና ዘይትፈድዮም?" እናበሉ ጠርዑ ኢሉ። ሕጂ ከማልዱ ጥራይ ዘይኮነሲ ክኸሱ እውን ስልጣን ኣለዎም ማለት እዩ። ኣበይ ኮይኖም? ኣብቲ ዙፋን እቲ መንበር ኮይኖም፣ ኣብቲ ክቢ ኣብ ዙርያ እቲ መሰውኢ ኮይኖም ማለት እዩ። ስለዚ እቲ ዝተዋህቦም መልሲ እንታይ እዩ? ንነፍሲ ወከፎም ድማ ጻዕዳ ክዳን ተዋህቦም፣ እቶም ከማታቶም ክቕተሉ ዘለዎም ብጾቶም ባሮትን ኣሕዋቶምን ክሳብ ዝምልኡ ኸዓ ገና ቁሩብ ዘመን ክዓርፉ ተባህለሎም። ስለዚ ቅዱሳን ሰማእታት ጻድቃን መይቶም እዮም ዝተርፉ ዝብል መጽሓፍ ይትረፍ ዶ ቅዱሳን ሲ ሓጥኣን እውን እንተኾነ ኣብ ስቓይ ዳ እዮም ዝነብሩ እምበር መይቶም ኣይተርፉን እዮም። ምኽንያቱ ነፍሲ ኣይትመውትን እያ። ስለዚ እዚ መጽሓፍ ቅዱሳዊ ትምህርቲ ኣይኮነን። ቃል ህይወት የስምዐልና። ኣሜን ኣሜን። ንኩላህና ቃለ ህይወት የስምዓልና። ደጊምና ኣብ ራእይ ዮሃንስ እቶም ንእግዚኣብሔር ዘስመርዎ ብኸመይ ክብሪ ከም ዝግለጹ ኣብ ራእይ ዮሃንስ ምዕራፍ 7 ድሕሪ እዚ ድማ ርኤኹ፣ እንሆ ካብ ኩሎም ኣህዛብ ዓሌትን ህዝብታትን ካብ ብዘሎ ቋንቋታትን እተኣከቡ ሓደ እኳ ክቆጽሮም ዘይክእል ብዙሓት ሰብ ጻዕዳ ክዳውንቲ ተኸዲኖም ጨናፍር ስየ ኣብ ኣእዳዎም ሒዞም ኣብ ቅድሚ እቲ ዙፋንን ኣብ ቅድሚ እቲ ገንሸልን ደው ኢሎም ርኤኹዎም እዩ። ካብ ኩሉ ቋንቋታት ኢሉ ጻዕዳ ክዳውንቲ ዝተኸድኑ እቲ ዝዝምርዎ ዝነበሩ እንታይ እዩ ዝብል? ምድሓን ናይቲ ኣብ ዙፋን ተቐሚጡ ዘሎ ኣምላኽናን ናይቲ ገንሸልን እዩ እናበሉ ዓው ኢሎም ጨደሩ እዩ። እቶም መላእኽቲ እውን ኩላቶም ኣብ ዙርያ እቲ ዝፋንን እቶም ሽማግለታትን እቶም ኣርባዕተ እንስሳን ቆሙ። ኣብ ቅድሚ እቲ ዙፋን ፍግም ኢሎም ከዓ ኣሜን፣ ውዳሴን ግርማን ጥበብን ምስጋናን ክብርን ስልጣንን ሓይልን ንዘለኣለም ኣለም ንኣምላኽና ይኹን ኣሜን እናበሉ ንኣምላኽ ሰገዱሉ እዩ። ካብቶም ሽማግለታት ድማ ሓደ እዞም ጻዕዳ ክዳውንቲ እተኸድኑስ እንታወት እዮም፣ ካበይ ከመጹ ኢሉ መለሰለይ። ካበይ ከመጹ ኢሉ ሓተተኒ ኣትብል ማለት እዩ። እታ መለሰለይ ትብል ዘላ። ኣነ እውን ጎይታ ንስኻ ትፈልጥ በልክዎ። ንሱ ኸኣ እዚኣቶም ካብቲ ብርቱዕ ጸበባ ዝመጹ እዮም፣ ክዳውንቶም ከኣ ብደም እቲ ገንሸል ሓጺቦም ኣጻዕድዉ። ስለዚ ኣብ ቅድሚ እቲ ዙፋን ኣምላኽ እዮም፣ ኣብ መቕደሱ እውን ለይትን መዓልትን የገልግልዎ ኣለዉ። እቲ ኣብቲ ዙፋን ተቐሚጡ ዘሎ ኸኣ ንድንኳኑ ኣብ ልዕሊኦም ተኸሎ እዩ። ንዘለኣለም ኣብ ዙርያ እቲ መቕደስ ኣብ ዙፋን ኣምላኽ ኮይኖም የገልግል ኣለዉ። መን እዮም? እቶም ብስጋ ዝሓለፉ። ስለዚ ቤተ ክርስቲያን ነቶም ብስጋ ሓሊፎም ዘለዉ ህያዋን ትብሎም፣ ነቶም ሞት ዝጽበየና ዘለዉ ንዓና ኸኣ ምዉታን ትብለና ማለት እዩ። እግዚኣብሔር ይመስገን። ኣሜን ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ዝኾነ ሕቶ ርእይቶ እንተሊና ሓንቲ ክንህብ እሞ ግዜና ይኣክል ኣሎ። ኣቦና ኣበይ ቀሺ ወልደ ትንሳኤ ኣብዚ ማእኸልና ኣለዉ። ቃለ ምዕዳን ገይሮም ብጸሎት ክዓጽውልና ናብ ኣቦና ኣሳግረኩም እየ። ደሓን ሓደ ሕቶ እንተልዩ ሓደ ዝኸውን ተቐበሉ፣ ግዜ ሃብዎ ንጉባኤ ብለው ኣቦና። ሰምዓላ ኣነ ኣላትኒ ግን ናብታ ናይ ቅድም የቦና። ኣቤት። ህይወት እየ። ሕራይ ይስማዕ ኣለኹ። እንድሕር ክስታይ ኢለ ነይረ እሞ ኣብታ ናይ ዝሓለፈ ዝተምሃርናያ ብዛዕባ ኣብታ 2.2 ካብ ምስጢር ስላሴ ነዞም ዝስዕቡ ዓበይቲ ትምህርቲ ትብል፣ ኣብታ ምሳሌታት ማቴዎስ 13:10 የንብባ ነይረሲ፣ ቁርብተይ ክትበርሃለይ ደልየ ዘለኹስ ኣብ ምዕራፍ ብምሳሌ ገይሩ ኣብቲኣ ምዕራፍ 13 ንደቂ መዛሙርቱ ብምሳሌ ገይሩ ዝዛረቦም ነይሩ ብዛዕባ እኽሊ እንድሕር ኩሉ እቲ ላዕለዋይ። ግን እታ ሕቶይ ናተይ ከሕፅራ ምእንትን፣ እቶም ደቂ መዛሙርቲ ድማ ናብኡ ቀሪቦም ስለምንታይ ኢኻ ብምሳሌ እትዛረብ ዘለኻ በልዎ። መሊሱ በሎም፣ ምፍላጥ ምስጢር መንግስተ ሰማይ ንዓኻትኩም ተዋሂቡ ኣሎ፣ ንዓታቶም ግን ኣይተዋህቦምን። ሕጂ እታ ምስጢር፣ እታ ምፍላጥ ምስጢረ መንግስተ ሰማይስ ከም ምስጢረ ስላሴ ድያ ዋላስ ካሊእ ሓደ? ነቶም ደቂ መዛሙርቲ እዩ ዝህቦም ዘሎ፣ ከምዚ ኣነ ተረዲእዮ ዘለኹ። ንዓታቶም ግን ኣይተዋህቦም ክብሉ ከሎስ ነቶም ዘይኣምኑ ድዩ? እዚኣ ቁሩብ ተይ ክትበርሃለይ ደልየ። እወ፣ ሃይላይት ገይረያ ኣለኹ። ዝበሃሉ ድዩ? እቶም ደቀ መዛሙርቲ ድማ ናብኡ ቀሪቦም፣ "ስለምንታይ ኢኻ ብምስላ እትዛረብ ዘለኻ?" በልዎ። መሊሱ በሎም፣ "ምፍላጥ መንግስተ ሰማያት ንዓኻትኩም ተዋሂቡ ኣሎ፣ ንዓታቶም ግና ኣይተዋህበን። ንዘለዎ ይወሃቦ እዩ እሞ፣ ኣዝዩ እውን ይውስኾ፣ ነቲ ዘይብሉ ግና እታ ዘላቶ እኳ የግድፍዎ እዮም" ኢሉ። ሰብ ወይ ንውላዱ ወይ ንኣማኒኡ በዚ ጌርካ ጀምር ኢሉ ቅርሺ 2 ቅርሺ ይህቦ ማለት እዩ። ኣብታ ቅርሺ እሙን እንተኾይኑ ካልኣይ ቅርሺ ይውስኾ ማለት እዩ። እግዚኣብሔር ከዓኒ ንእሽቶይ ጸጋ ይህበና እሞ ኣብታ ዝሃበና ጸጋ እሙናት እንተኾይንና ነታ ጸጋ ጸጋ ይውስኸላ ማለት እዩ። ኣብታ ዝሃበና ንእሽቶ እሙናት እንተዘይኮንና ግን የሕድገና ማለት እዩ። ንኣብነት ሓሙሽተ መክሊት ዝተቐበሉ፣ ክልተ መክሊት ዝተቐበለ፣ ሓደ መክሊት ዝተቐበለስ ነቶም በዓል ሓሙሽተን በዓል ክልተን ከመስግኖም ከሎ ነቲ በዓል ሓደ ግን ወቒስዎ፣ የሕዲግዎ ከዓ፣ ካብኡ ኣሕዲጉ ነቲ በዓል 10 ሂብዎ። ምኽንያቱ ኣብታ ጎይታ ዝሃቦ እሙን ስለ ዘይኮነ። ስለዚ እግዚኣብሔር ጸጋ ብማዕረ እዩ ዝህብ። ነቲ ጸጋ ዝዓቀቦ ጸጋ ይውስኾ፣ ነቲ ጸጋ ዘይዓቀቦ ግን ይሕደግ፣ ይስወሮ ማለት እዩ። ንኣብነት ኤርምያስን ሳምሶንን ክልቲኦም ንናዝራውነት እዮም ተጸዊዖም። ሳምሶን ነቲ ዝተቐበሎ ናዝራውነት ኣይዓቀቦን፣ ደድሕሪ በዓል ደሊላ ክኸይድ ኣጥፊእዎ። ኤርምያስ ግን ህይወት ከፊልሉ፣ ዋጋ ከፊልሉ፣ ናብ ዝለዓለ ጸጋ ከዓ ኣዕብይዎ። እቲ ጸጋ ናይ ሳምሶንን ናይ ኤርምያስን ግን ሓደ እዮም። ስለዚ እንታይ ኢሉ ኣሎ ኣብታ ቁጽሪ 12 ተእትያ ዘላ? "ንዘለዎ ይወሃቦ እዩ እሞ ኣዝዩ እውን ይውሰኾ" እዩ። ነቲ ዘይብሉ ግና እታ ዘላቶ እኳ ከግድፍዎ እዮም። ስለዚ ንዓኻትኩም ተዋሂቡ እዩ፣ ንዓቶም ግን ኣይተዋህበን ክብል ከሎ፣ ኦሪትን ታቦትን ግዝረትን ኩሉ ዕሽርን ሂብዎም ከብቅዕ፣ ንሳቶም ግን ንክብሪ ኣምላኽ ደው ኣይበሉን። ስለዚ ክህነትን ትንቢትን የሕዲጉ ንኣህዛብ ሂብዎም ማለት እዩ። ካብዚ ከም ዝሰውረና እግዚኣብሔር። ኣሜን። ተመሊሳ ክትከውን ተስፋ ገብር። እወ ኣቦና፣ ቃል ህይወት የስማዓና። ኣሜን ኣሜን። ንኩላህና ቃል ህይወት የስምዓልና። ኣብ ርእሲኣ ግን ሓንቲ ኣብዚኣ ኮሬክሽን እያ መስለኒ። ምናልባት ሕጂ ዘኪረያ ከለኹ እዛ ሎማዓንቲ ዘንበብናያ ናይ ኮሬክሽን ኣላ። እታ ምዕራፍ ሲ ወሪዳ ገይረያ። እወ ማርክ ገይረያ ኣለኹ። ግን ኣብዛ ሕጂ ላስት ዘንበብናያ እቲ ኦኬ። ኣይ። ኣብዚ ንምሃረሉ ዘለና ፍኖተ ህይወት ድዩ? እወ፣ ኣብዛ ፍኖተ ህይወት ኮይናስ ኣብታ ፔጅ 32፣ እታ ኤፌሶን 18፣ ምዕራፍ 18:2 ትብል ዘላሲ ይሪኣ ነይረስ፣ ብቐዳማይ ከንብብ ከለኹ ሲ እቲ ምዕራፍ 18 የለን። ኣንለስ እውን ምናልባት ናተይ ባይብል ዲፈረንት ተኮይኑ ወይ ከዓ ኖ ኖ፣ ጽብቕቲ እታ ምዕራፍ ሲ ምናልባት ጽብቕቲ ሕቶ እያ። ምናልባት ይረኣየና ይህሉ ኸውን። ኣብታ ቅዱስ ኣግናጢዮስ ምጥው ንኣንበሳ ዝበሎ ቃል እዩ ማለት እዩ። እወ፣ ኣብኣ የንብብ፣ እቲ ታሽሙ የንብብ ነይረ። ስለምንታይ ብዛዕባ ናይ ሕጂ እታ ምንጪ ሌተር ቱ ዘ ኤፌሶስ ዝብል መጽሓፍ ኣብ ዝጸሓፎ ንሱ ኣብ ምዕራፍ 18 ኣብቲ መጽሓፍ ማለት እዩ። እዚ ናይ መጽሓፍ ቅዱስ ኤፌሶን ዝብል ኣብቲ ናይ ኤፌሶን ተመርክሹ ዘዳለዎ ቅዱስ ኣግናጢዮስ መጽሓፍ፣ ነቲ ናይ ኤፌሶን መልእኽቲ ክትርጉም ከሎ ዝጸሓፎ መጽሓፍ ኣብቲ ናቱ መጽሓፍ ኣብ ምዕራፍ 18 ማለት እዩ። ኣብዚ ኤፌሶን መጽሓፍ ናይ መጽሓፍ ቅዱስ ኣይኮነን ማለት እዩ። ኦኬ። ምክንያቱ ናይ መጽሓፍ ቅዱስ ተኮይና ኤፌሶስ ኢላ እያ ስቕ ትብል ማለት እዩ። ተን ሰለስተ ፊደል ገይራ ሌተር ቱ ዘ ኤፌሶስ ኢሉ ታሽሙ ኣቐሚጥዋ ኣሎ ማለት እዩ። ኦኬ። ዓቢ ሕቶ እዩ። ሃይማኖተ ኣበው ማለት እዩ ይብሉና ኣለዉ ኣቦና። እወ፣ ኦኬ። እወ፣ ጽብቕቲ። ኣብ ሃይማኖተ ኣብ ንረኽባ ዲና? ኣላትኒ እታ መጽሓፍ፣ ኣብኣ ንረኽባ ዲና? ብርግጽ፣ እወ፣ ብርግጽ፣ እወ። እሺ። ኣብ ምንታይ ምዕራፍ እዩ ኣቦና? ኣብ ሃይማኖተ ኣበው ምዕራፍ 18 ቁጽሪ 2። ያ። ታንክ ዩ ኣቦና። ሕራይ። እሺ። ይቐኒየል። ኩለን ተን መወከሲ ናይ ኣቦታት ተጻሒፎም ዘለዉ ከማያ ማለት እዩ። እወ፣ ርእየን ሕጂ ምስ ገለጹ። እታ ናይ ቅዱስ ሄሬኔዎስ ኣገንስት ሄሬሲስ ዝብል ናይ ኣንጻር መናፍቃን ኢሉ ኣብ ዝጸሓፎ መጽሓፍ ምዕራፍ 3፣ 19 ኢሉ ዘሎ ኣብቲ መጽሓፍ እሱ እዩ ማለት እዩ። እሺ። ኦኬ። ኦኬ። ብጣዕሚ ኣገዳሲት ሕቶ እያ፣ እንኳዕ ሓተትክያ፣ ንኩላህና ትጠቕመና። ታንክ ዩ ኣቦና። ሕራይ፣ ስለ ቃላቱ እግዚኣብሔር ዝተመስገነ ይኹን። ቃለ ምዕዳን ገይሮም ብጸሎት ክዓጽውልና ነቦና ነቦይ ቀሺ ወልደ ትንሳኤ ናብ ኣውደ ምህረት ብክብሪ ይዕድም። ሕራይ፣ ኩልኹም ከመይ ኣምሲኹም? እግዚኣብሔር ይመስገን። ይመስገን። እግዚኣብሔር ኣምላኽና ዝተመስገነ ይኹን። ኣሜን። ቃለ ህይወት የስምዓልና። ኣቦና ኣቦይ መርጌታ ዝመሃሩና ድማ ኣብ ልብና የሕድረልና። ሕቶ ከም ተምጽኣልና፣ ኩሉ ግዜ ድማ ሕቶ ኣብ ሓንጎልና ከም ትመላለሰና ኢለ እየ ኣብታ ኣማላዲ ትብልሲ ጽቕጥ ኣቢልኩም ኣረድእዎም፣ ኣረድኡና፣ መሃሩና ዝበልክዎም ነቦና። እግዚኣብሔር ይመስገን ድማ ሕቶና ድማ ብኣ ጥራሕ ኣምስያ። ናይ ብሓቂ እቲ ሕቶ ዘምሰየ ድማ ንዕብየትና ክኸውን፣ እቲ ናይ ጎይታናን ኣምላኽናን ኢየሱስ ክርስቶስ ኣማላድነትን እቲ ናይ ቅዱሳን ኣማላድነትን ድማ ፈሊና ርኢና ክንጥቀመሉ ድማ እግዚኣብሄር ይሓግዘና። ምኽንያቱ ክልተ ዝተፈላለየ ጥርዚ እዩ። ከምቲ ኣቦና ክምህሩና ዘምሰዩ፣ ገለ ነቲ ናይ ቅዱሳን ኣማላድነት ጉሒፍካ ነቲ ናይ ክርስቶስ ኣማላድነት ከም ታራ ኣማላድነት፣ ገለ ድማ ነቲ ናይ ቅዱሳን ኣማላድነት ተቐቢልካ ነቲ ናይ ክርስቶስ ኣማላድነት እውን ከም ናይ ፍጡራት ገርካ ናይ ምውሳድ። እቲ ናይ ክርስቶስ ኣማላድነት ነቲ ፈራድነቱ ንኣምላኽነቱ ዝትንክፍ ኣይኮነን። እቶም ናይ ቅዱሳን ኣማላድነት ሎሚ ይልምኑልና፣ ጽባሕ ይልምኑልና፣ ድሕሪ ጽባሕ እውን ይልምኑልና። ክርስቶስ ግና ኣብዚ ምድሪ ከሎ ሓንሳብ ዝለመነልና ወይ ድማ ሓንሳብ ኣብ መስቀል ኮይኑ ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም ኢሉ ናብ ኣምላኽ ዘማዕቆበና ኩሉ ግዜ እዚ እንታይ እዩ? ህያው ቃል እዩ። እምበር ሎሚ ኣብ የማን እግዚኣብሔር ኣቦ ኮይኑ እናሰገደ እናተደፍአ መሓሮም ኢሉ ዝልምን ኣይኮነን። ሎሚ እንታይ እሱ ዝልመን እዩ። ንፍርዲ ዝመጽእ እውን ንሱ እዩ። ፍርዲ ዘበለስ ኣቦ ንመን ሃቦ እዩ ዝብለና? ንወልዲ ሃቦ እዩ ዝብለና። እሞ ፈሊና ተረዲእናዮ ክንከውን ድማ ተስፋ ይገብር። እታ ናይ ኣማላድነት ኣብ መንጎ ንጉስ ዳዊትን ኣብ መንጎ ንጉስ ህዝቅያስን ፍልልዮም ብዙሕ ዓመታት እዩ። ናይ ክንደይ ዓመታት እዩ? ብዙሕ ዓመታት። ኣብ መንጎኦምሲ ብዙሓት ነገስታት ኣለዉ። ህዝቅያስ ነጊስሉ ዝነበረ ናይ ኣሶር ንጉስ ሰናክሬብ ዝበሃል ትምክሕተኛ መን ከማይ በሃሊ ዝነበረ ንጉስ እዩ ነሩ። ህዝቅያስ ድማ ብቐዳማይ ኣቦና ጠቒሶምልና ነሮም ካብ ኦሪት ዘሁልቅ ነቲ ኣብ በረኻ ተመን ኣስራዚ ናብኡ ጠሚቶም ዝድሕንሉ ዝነበሩ ሲ ክሳዕ ዘመነ ህዝቅያስ ከም ምንታይ ገሮም እዮም እስራኤላውያን ይርእይዎ ነሮም? የምልኽዎ እዮም ነሮም። እሱ ግን ንኹሎም ነቶም ምስልታት ዝምለኹ ዝነበሩ ህዝቅያስ እንታይ ይገርዎም? ንኹሎም እዩ ጉሒፍዎም። ንቤተ ክርስቲያን ሲ ኣብ እዋኑ ነታ ቤት እግዚኣብሔር ሲ እንታይ ገርዋ ኢና ንብል? ኣጽርይዋ እዩ። ኣብዚ እዋን እዚ ግን ሰናክሬብ ዝበሃል ናይ ኣሶር ንጉስ ህዝቅያስ ተድሒንኩም ክርእዮ እየ፣ ንበዓል ክስቶ ነገስታቶም ኣየድሓንዎምን፣ ንበዓል ክስቶ እውን ኣማልኽቶም ኣየድሓንዎምን እናበለ ብትምክሕቲ ነቶም ንህዝቅያስን ንህዝቅያስ ዝመርሖም ዝነበረ ከፈራርሑ ከሎ፣ ህዝቅያስ ድማ እንታይ ይገብር ነሩ? ንጉስ ህዝቅያስ ናብ እግዚኣብሔር እዩ ዝጠርዕ ነይሩ። ኣብ ካልኣይ መጽሓፍ ነገስት ቅድሚ ሕጂ እውን ጠቒሰያ ነይረ እየ፣ መዘኻኸሪ ክትኮነና። ኣብ ካልኣይ መጽሓፍ ነገስት ምዕራፍ 19 ቁጽሪ 34 ነቲ ናይ ሰናክሬብ ንጉስ ኣሶር ሕማቅ ቃላት ወይ ድማ ናይ ንዕቐት፣ ናይ ትዕቢት፣ ናይ መን ከማይ ሰሚዑ፣ ንጉስ ህዝቅያስ ናብ እግዚኣብሔር ክልምን ከሎ፣ በቲ ተሃዲድ ናይ ሰናክሬብ እውን ህዝቅያስ እውን እንታይ ነርዎ እዩ? ፍርሒ ነርዎ እዩ። እግዚኣብሔር ግን ኣብታ ካልኣይ ነገስቲ ምዕራፍ 19 ፍቕዲ 34 እንታይ ኢልዎ? ካብ 33 ጀሚረ፣ በታ ዝመጸላ መገዲ ይምለስ እምበር ነዛ ከተማ እዚኣሲ ኣይኣትዋን እዩ ይብል እግዚኣብሔር። ኣነ ድማ ነዛ ከተማ እዚኣ ምእንታይን ምእንቲ ዳዊት ባርያይን ኢለ ክከላኸለላን ከድሕናን እየ። ምእንታይን ምእንቲ መንን? ምእንቲ ዳዊት ባርያይ። ዳዊት ብስጋ ቀደም እዩ መይቱ። ኣብ መንጎ ንጉስ ዳዊትን ኣብ መንጎ ንጉስ ሕዝቅያስን ሲ ናይ ኣማኢት ዓመት ኣሎ። ኣብ መንጎኦም ድማ ብዙሓት ነገስታት ኣለዉ። ግን ምእንቲ ባርያይ ዳዊትን ኢለ ከድሕናን ክከላኸለላን እየ። ክንጥንቀቕ ዘለና እንታይ እዩ እንተ ደኣ ኢልና ኣቦና እውን ክነግሩና ጸኒሖም። ምእንቲ ክርስቶስ መሓረኒ ኢልና ንምህለል ዲና? ኖ። እግዚኦ መሓረነ ክርስቶስ ኢና ንብል። ምኽንያቱ እሱ እንታይ እዩ? መሓሪ እዩ። መሓሪ። ከኣሊ እዩ። ተበጃዊ እዩ። ከምቲ ክንመሃሮ ዘምሰና ኩሉ ዝገብር ኣብዚ ምድሪ ዘሎ ወይ ኣብ ሰማይ ድማ ብዘይ ብኡ ብኻልእ ዝተፈጥረ የለን። ምእንታይን ምእንቲ ዳዊት ባርያይን በእንተ ማርያም መሃረነ ክርስቶስ። ዋላ ንሕና ኸማን በታ ድኽምቲ ጎንና ኣቦኡ ንሓደ ሰብ ጽቡቕ እንድሕር ገርልና፣ እቲ ውሉዱ እንድሕር በዲልና፣ እንታይ ዝበሃል ኣሎ? እሞ ምእንቲ ክስቶ ምእንቲ ኣቦኻ፣ ምእንቲ ኣዴኻ ኢለሲ እንታይ ገረልካ ኣለኹ? ሓዲገልካ ኣለኹ፣ ይቕረ ኢለልካ ኣለኹ ኸማን ንብል ኢና ንሕና ምስ ድኻምና ከለና። እሞ ማርያም መሓርኒ ኣይንብልን ትኺልና። ካብ ኣዘራርባ ናይ ኣፍ ክህሉ ክእል ይኸውን። ኣነ ካብ ቃለይ ብዘረባይ ተጋግየ ኢልና ግን ተዋህዶ ቤተ ክርስቲያን ተጋግያ ወይ ድማ ተዋህዶ ቤተ ክርስቲያን ከምዚኣ ትምህር ክንብል ኣይንኽእልን ኢና። እሞ እዛ ጥቕሲ ንሓዛ፣ ኣነ ድማ ነዛ ከተማ እዚኣ ምእንታይን ምእንቲ ዳዊት ባርያይን ኢለ ክከላኸለላን ከድሕናን እየ። በእንተ ማርያም መሃረነ ክርስቶስ፣ በእንተ ሚካኤል፣ ሚካኤል መሓረኒ ንብልን፣ በእንተ ገብርኤል፣ ገብርኤል መሓረኒ ንብልን። ምእንቲ ገብርኤል ኢልካ ግን እንታይ ግበረና? መሓረና። ሓደ መውደቂና እቲ ምሕረት ናብ መን እዩ? ናብ ክርስቶስ እዩ። እሞ ናይ ብሓቂ ሰናይ ምሸት። ብሰፊሑ ኣቦና ምስ መወከሲኡ ክምህሩና ኣምስዮም እዮም። እቲ ሓንቲ ሓደራ ክብለኩም ግና ነዚ ሕጂ ንኣብነት ድመጽእ ዘሎ ሰሉስ ምስጢረ ስጋዊ ክጅመር እዩ። ኣንቢብናዮ ንምጻእ። ኣንቢብናዮ ተደይመጺና፣ ኣቦና ኣብዚኣ ሰዓት 2 ሰዓት ምሂሮምና ክርዳኣና ኣይክእልን። ነዚ ሕጂ እተምሃርናዮ ምስጢረ ስላሴ ኸ ክንደግሞ ይግባኣና፣ ኮነኳማስዖ ይግባኣና። ደቂ ተዋህዶ ጸገምና እንታይ እዩ? ገንጺልካ ናይ ምንባብ ልምዲ ዘይምህላው። ሓንቲ ጥቕሲ ሕጆም ክዋግኡና ከለዉ፣ ኣቶም ኣቦ ቀሺ ክሶ ከምዚ ኢሎም መጺኦምን ኢልካ ዝድወል ኣይኮነን። መሳርሒ ኣብ ኢድና ኣለና፣ መጽሓፍ ቅዱስ ግን ክንፈልጦ ይግባኣና። እሞ ነዚ ሎሚ እተምሃርናዮ ንድገሞ። ሎሚ ክንደይ ግዜ ዩቱብ ንርኢ? ሙሉእ መዓልቲ። ሙሉእ መዓልቲ። እሱ ድማ ዘይጠቕመና፣ ገሊኡ መርገም፣ ገሊኡ ድማ ጽልኢ። እወ፣ ናይ ብሓቂ፣ ናይ ብሓቂ። ዋላ ኣብቲ ቃል ኣምላኽ ኣብ ዩቱብ ክንኣቱ ከለና ነቶም ዝጻረፉ ኢና ንደሊ፣ እቶም ድሕነት ዝምህሩና ኣይንደልን ኢና። እሞ ኣትሊስት ኮረና ንኩልና ሱባኤ የእቲና ኣሎ፣ ንዕበየሉ፣ ነንብበሉ። እዚ ምስጢረ ስላሴ ሕጂ ኣቦና ሃይላይት እዮም ነጊሮምና እምበር፣ እቲ ኩሉ ሃይላይት ዝነገሩና ግን እንታይ ኣለዎ? ብዙሕ ጥቕሲ ኣለዎ። ሕጂ ነቲ ጥቕሲ ሓደ ብሓደ እንተ ደኣ ኣንቢብናዮ ኣምላኽና ንፈልጥ፣ ናይ ቅዱሳን ክብሪ ንፈልጥ፣ ቤተ ክርስቲያንና እውን እንታይ ምዃና ንፈልጥ። እሞ ምንባብ ንልመድ በጃኻትኩም። ሳላ ግዜ ኣብ ቴሌፎንና መጽሓፍ ቅዱስ ኣሎ፣ ኣብ ኮምፒውተር መጽሓፍ ቅዱስ ኣሎ። በብዝርድኣና ቋንቋ። ክብሪ ንኣምላኽ ይኹን። ሎሚ መን ይኸረድኣኒ ዝበሃል ነገር የለን። እሞ ነንብብ። ነዚ ዝመጽእ ምስጢረ ስጋዌ ናይ ክርስቶስ ትስብእት፣ ናይ ክርስቶስ ምውላድ እንመሃሮ ድማ ኣንቢብናዮ ንምጻእ። እሞ ዝያዳ ኣቦና ክምህሩና ከለዉ ድማ መገዲ ትመላለሶ ተኾንካ ጠፍኣካ ድዩ? ኣይጠፍኣካን እዩ። ንሕና ድማ ኣንቢብናዮ ንምጻእ እሞኒ ክንመሃር ከለና ኣጸቢቑ ክርድኣና፣ ተማሂርና እውን ክንምህር፣ ዝያዳ ድማ ተማሂርና እምነትና ክንፈልጥ። ምኽንያቱ ውሕጅ ዝበዝሓሉ ዘመን ኢና ዘለና። ብዝመጸ ትምህርቲ ከይንውሰድ፣ ዝመጸ ንፋስ ድማ ንየው ነጀው ከየብለና፣ ኣብቲ ጉንዲ ኣብቲ ከውሒ ዝኾነ ክርስቶስ ምእንቲ ክንስረት ቃሉ ክንፈልጥ እዩ ዝግብኣና። እሞ እዚ መኣዲ ተዋሂብና ዘሎ ቀሊል መኣዲ ኣይኮነን። ሰሉስ ምሸት መኣዲ እኒሄልና፣ ረቡዕ ምሸት ምጸሎቱ መኣዲ ኣለና፣ ዓርቢ ምሸት ኣለና፣ ሰንበት ንግሆ ምስ ቅዳሴ ምስ ኣምልኾ ኣለና። ካልእ መዓልታት ከማና የድልየናን እዩ። ነዚ እንድሕር ብግቡእ ሰሚዕና ነቲ ዝሰማዕናዮ ድማ እንተ ደኣ ኣኳማሲዕናዮ፣ እንተ ደኣ ደጊምና ድማ ኣንቢብናዮ፣ ብዙሕ ሸውዓተ መዓልቲ ናይ ምስማዕ ኣይኮነን። እንታይ ደኣ ሰሚዕኻ ናይ ምርዳእ፣ ሰሚዕኻ ድማ ናይ ምፍራይ እሞ ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ደጊመ ነቦና ቃለ ህይወት የስምዓልና። ኣምላኽና ድማ ነዚ መኣዲ ህይወት እዚ ዝኸፈተልና ክብርን ምስጋናን ንዑ ይኹን። ንእሽተይ ሕጀኩም ይቕረታ፣ ብጸሎት ክንዓጹ፣ ኩልና ኣብዚ ዘለናዮ ሓፍ ንበል። ምን አገባሽ አንቺ? ኣብ ወወልድ ወመንፈስ ቅዱስ ኣሐደ ኣምላክ ኣሜን። ቅዱስ ቅዱስ ሚት ግበራ ኣባ። እግዚኣብሔር ኣምላኽና ዝነበርካ ዘለኻ ኩሉ ክሓልፍ ኩሉ ክሰዓር ኩሉ ክጠፍእ ኩሉ ዘይነበረ ክኸውን ከሎ ንስኻ ግና ህያው ኮንካ ንዘለኣለም ኣለም እትነብር ኢኻ እሞ ክብርን ምስጋናን ንዓኻ ይኹን። ኣሜን። ክብርን ምስጋናን ንዓኻ ይኹን። ኣሜን። ክብርን ምስጋናን ንዓኻ ይኹን። ኣሜን። ንስኻ ክትምለኽ ንሕና ድማ ንዓኻ ክነምልኽ ድማ ብርክና ክጸንዕ ሓይልና ክብርትዕ ድማ ጸጋኻ ኣብዝሓልና። ጀካኻ ህይወት የብልናን እሞ ናባኻ ዝንብርከኻ ኣብራኽ ናባኻ ዝርእያ የዒንቲ ንዓኻ ዝሰምዓ ኣእዛን ንኽብርኻ ዘስተባህላ ልቢ ድማ ሃበና። ቅዱስ እግዚኣብሔር ኣምላኽና ኣምላኽ ሓቂ ንስኻ ኢኻ እሞ እቲ ሓቂ ዝኾነ ቃልካ ንዓኻ እንፈልጠሉ ድማ ንመሃሮ ኣለና እሞ በቲ ሓቂ ቃልካ ሓቀኛ ኣምላኽ ንዓኻ ፈሊጥና ክንነብር ድማ እስኻ ሓግዘና። ኣሜን። ንመሃሮ ዘለና ቃልካ ዘጽድቐና እሱ፣ ዝኹንነና ዝፈርደና ድማ ንሱ እዩ። ቃለ እዩ ዝፈርደኩም ተባሂልና ኢና እሞ ቃልካ ክኹንነና ዘይኮነስ ፍርዲ ጽድቂ ክፈርደልና ከም ቃልካ ክንነብር እስኻ ርድኣና። ናይ ኩልቶም ቅዱሳን ረድኤት፣ በረኸት፣ ጸሎት፣ ኣማላድነት ድማ ክፈለና። ንኹሉ ዘዝግብኦ ሃብዎ እዩ ዝብለና ቃልካ እሞ እቲ ንዓኻ ዝግባእ ንኻልእ ኸይንህቦ እስኻ ሓግዘና። ነቶም ካልኦት ንስኻ ዘኽበርካዮምን ንሕና ኸይንኸልኦም እውን እስኻ ሓግዘና። ቅዱስ እግዚኣብሔር ኣምላኽና ስለዛ መዓልቲ እዚኣ ነመስግነካ። ነዚ ኣብ ዓለምና ወሪዱ ዘሎ ሕማም ድማ እስኻ ኣርሕቐልና። ኣሜን። ፈውሰ ምሕረትካ ለኣኸልና። ኣሜን። በዚ ሕማም እዚ ሓሚሞም ንዘለዉ ንፈልጦም ዘይንፈልጦም ኩሉ ኣብ ሙሉእ ዓለም ዋላ ብኻልእ ሕማም ብዝተፈላለየ እውን እግዚኣብሔር ኣምላኽና ንስኻ ፈውሰልና። ኣሜን። ንስኻ ብዓይኒ ምሕረትካ ጠምተልና። ኣሜን። ኣሜን። ዝያዳ ድማ እግዚኣብሔር ኣምላኽና እዚ ሕማም እዚ ብስጋ ኸይንመውት ጥራሕ ደይኮነስ ብነብሲ ኸይንመውት ሕማም ሓጢኣት ከም ዘለና ድማ ዘርኢ ዝገልጽ ግበረልና። ኣሜን። ፈውሲ ንጽበየሉ ዘለና ፈውሲ ንኽርከብ እስኻ ነቶም መድሃኒት ክሰርሑ ዝቃለሱ ዘለዉ ምስጢርካ ግለጸሎም። ኣሜን። ምስጢርካ ግለጸሎም። ኣሜን። ምስጢርካ ግለጸሎም። ነቲ ሕማም ሓጢኣት ዘለና ዝሃብካና ፈውሲ ድማ ብንስሓ ገርና ቅዱስ ስጋኻን ክቡር ደምካን በሊዕና ሰቲና ክንፍወስ ድማ ነቲ ቁሩብ መኣዲ ክንሳተፎ ድማ እስኻ ሓግዘና። ኣሜን። ኩሉ ተመስገን። በዚ ሕማም እዚ ብናብራ ብስራሕ ዝተጨነቑ ንደቆም ካብ ጅብኦም ታዕሪፍ ኣውፂኦም ክህቡ ዘይኽእሉ፣ ኣደ መሶብ ከፊታ ቁራስ እንጀራ ንደቃ ክትህብ ዘይትኽእል ኣብ ምሉእ ኩርናዓት ዓለም ብዙሕ ኣሎ እሞ፣ እስኻ ግና ኣቦ ብዙሓት ኢኻ እሞ፣ ነቶም ብዙሓት ዘይብሎም እስኻ መልኣሎም። እስኻ ሃበልና። ንዓና ንዝሃብካና ድማ ነመስግነካ ኣለና። ኣሜን። ተመስገን። ገጽ ንገጽ ተረኣይና፣ ኣብ ቤትካ ድማ ተኣኪብና ንኣምልኾ፣ ንምስጋና፣ ንመዝሙር፣ ንንስሓ፣ ንቁርባን ክንበቅዕ ድማ ግዜ የሕጽረልና። ኣሜን። ግዜ የሕጽረልና። ከም ምሕረትካ እምበር ከም በደልና ኣይትኺደና። ሰላማዊት መዓልቲ ውዒልካና ኢኻ ነመስግነካ። ሰላማዊት ለይቲ ድማ ኣሕድረና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ንሓደግ። ኣብ ምድሪ ኣድሕነና እምበር ኣብ ፈተና መንግስቲ ሓይልን ንዘለኣለም። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕልናኺ ስጋኺ እውን ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ካብ ኣንስቲ ከርስኺ እውን ብሩኽ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ሓጢኣትና ክሰርየልና ኣብ ፍቱው ወድኺ ኢየሱስ ክርስቶስ ምእንታና ይፍታሕ ወይስረይ እግዚእነ ወኣምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን። አንትሙ አበውየ ካህናት ወአኀውየ ዲያቆናት ዕዱ አንስት አዕሩግ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ርስተ ኩሉ ሰማያት። እግዚኦ መሐረነ ክርስቶስ ትበል 12። እግዚኦ መሐረነ፣ መሐረነ ክርስቶስ፣ እግዚኦ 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 መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ትበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምሳይን ምስ ኩልኻትኩምን ይኹን። ኣሜን። እግዚኣብሔር ኣምላኽና ምስጋና ይብጽሓዮ። ኣሜን። ልዋም ለይቲ ይግበረልና። ኣሜን። እግዚኣብሔር ኣምላኽና ሰላማዊ ለይቲ የሕዲሩ ናይ ጽባሕ ናይ ምሕረት ናይ ጸሎት ተኻፈልቲ ጸሎት ድማ ይግበረና። እግዚኣብሔር ጉልበትኩም። ኣሜን። ኣቦና ዕድመን ጥዕናን ይሃብኩም። ሰላም ለይቲ። ቃለ ህይወት ደስምዓና። ለይቲ። ቃለ ህይወት የስምዓልና። ሕደሩ። ኣቦታትና። ቃለ ህይወት የስምዓልና። ደሓን ብሩክ ለይቲ ስድራ መድኃኔ ዓለም ኣዴታተይ፣ ብሩክ ለይቲ። ለይቲ ዳኒ። ሰላም ለይቲ። ሰላም ለይቲ። ጥዑም ለይቲ። ኣሜን ንኹላህና። ኣሜን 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 ኣሜን። ብሩክ ቅነ ግበረልና። እንታይ ኣለዎ? ጽቡቕ ትምህርቲ ተማሂርና። መጽሐፈ ኪዳን ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምቅድመ ዕርገቱ ውስተ ሰማይ እምድኅረ ትንሣኤ ሙታን። ኣብ ገሊኡ እንታይ ትብል? ሳህሉ ወምህረቱ ወሃብቲ ረድኤቱ ትብል ኣብቲ ናይ ዳዊት። ሕጂ እታ ልምድቲ ኣየነይቲ እያ?